ክርስቶስ ሰላም ለማርያም አጽፈወ ልዋህድ ወመጸረህ ያብዘነት ለድንግልናሃ ይደሉ ሰጅድ ለማርያም ዘይድ እየሰግድ መጸብተ መብረቅ በሊበረሱ ለይረት በስ ሄ ማርያም ለአዳም ፋሲካሁ ወማይደታ ለሔዋን ትኢታት መገበሁ ኮነ ለወልድች በትንሣኤሁ በራብረትች ዝእትየ ዘይትረከብ ከማሁ መኑ ዘይትየክዝ ወመኑ ዘይላሁ ኃይለ ተአምርች ዝንቱ ሰብናጨረ ውዳሴትም ፍጽመት አነ በማኅተመ ቅድስት ሥላሴ አርሳ ቃርብ ትንችል ወንቀጥቅጥ ከይሴ ማርያም ወለተ ዳዊት ወወሉ ጽጌመ ዛርገ ለአብርሃም ስሩ ያስበስሐ ንጥቀ ዜና ተአምርች ለለአሐዱ አይሁድ ሰሰወ መንክራተችክይ ያዋኒሆሙ ሲለ ወረዱ አኩተቺ ማርያም ወንሴባኪ ወትረ ሰከወናካ ኩሉ አሚረ ኃይለ ተአምርች ዝንቱ ሰበንሬሁ በረደ ልበ ጠቢባን መላእክት ያረሶም ሕፃናት ይከስስ ስውረ አኩተቺ ማርያም ወሃቢተ ጸጋ በከንቱ እስመ አንሶ ተነዳእ ይሰብ አሎምችን ጊዜ ድቀቱ ወለልብች እስመ ከማሁ ስምረቱ ወለዝኔ ፈቀድኪ ታሰንይ ለቱ ጽብኤ ማርያም ለይጸብኦኒ በታሕይሉ ወግፌ ካይበል ለይገፎን ኩሎ ተአምርች ታሪህ ወለወልድች በቀሎ ይዳዳሙ እግዚአብሔር ሰበላይሌሁ ፍጡነ ያራይ ኃይሎ ማርያም ምስለ ወልድኪ መዋኢ ከመ ታውድቂ ፍጡነ ርእሰ ጸርወፀ እስመ ፈታኢት አንቲ ማእከለ ግፎ ወገፋኢ ብፁዕ ብእሲ ሊቀተ ጸሎት የርየኢ ወብፁዕ ካይበ በታች ሰማይ ቅድሜ ሳህልች ዘተአምርኪ ጊዜ ማርያም ድንግል በትምህረት እስከ ማእዜኑ ይፈሉ ማእከለ ብካይ ወእንባዜኦ እንተ ወለቺ ናዛዚ ወንግሥት በኳይቱ ኩንእዜ ነቢይ አመዘቢሁ ቆጽ ተአምረ ገብረ ዛሬ መጅረ በምስል እንዝልያብያ ለተአምርች ንግሥተ ኩሉ ዋበተት ለዋሕድች ሰራዊተ ደዌ ወሞት ቀሪበ እይክሉ ፈሪዖዝጂ ማርያም ቀዳሚት ኩሉ ታውሮ ወአፍቅሮትሺ
ዳይበ መሰረተ ጥበባት አይሮ ታምረች ሲያብ በቀርመ ዞሮ መሰንቀ ውስተ ታምረች ዝት ለዘአብአ ናፍቆ አፍቶም ነዊተ ወሲኦል አጽሐቆም ካህናተ ቤትእችሰ ማርያም ርግበ ገሊላ ለተአምር ያፈልሱ ደብረ ወይ መኖ ሰላም ክዛድ ሶበልበት በብ ውዶ በያይምሮቱ አብዛ ማመዘይተ ሰለ ፍቅረች ዘይጸመደ በቅድመ ስልች ለለ ጊዜ ያነስዶ ተስፋው ይረክብ ወይፈጽም መፍቅዶ እቀብኒ በተአምርች ጓልህንኒ እምማቴ ከመ አድኃነ ወልድች ለናስ ወልደ አማቴ ረድታንቲ ማርያም ጴንጤቆስጥ ማይለድራ ያጸኒ መዋቴ ስብስስባን ዝጂ ወፍቅርች ስት እመኒ ፈድፈደ ኃጢአቴን ዘገሪር ዝዝ በረራየች እጹብ ከመ አስች የማየለጽሙከ ማርያም በጊዜ ምንዳቤ ዋጸባ አንቲ ውእቱ ርደይተ ቆብርተ በኩሉ ህሊና ወበኩሉ አልባባ ዘይተፈቀረች ነፍስ ሲራ ፍጡን ረድኤት ለጽኑ ወለደኩም ወለነፍሰት ሁሉ ቃውም ጊዮርጊስ የዋን በለመስፈርቱ ከመግዝት ቡሩክት ማርያም ምስመሩ ረሃል በአንተም በቀል ወቂም ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃወም የዋን በለመስፈርቱ ከመግዝት ቡሩክት ማርያም ምስመሩ ረሃል በአንተም በቀል ወቂም በሰማይ በላይ ወበምድር በታሕታ አመለከ ጊዮርጊስ በስመ መለከት ወብሳ መጐሰስን ታበኒ ከመ ስምከ መንታ እምርጾተ ነፋስ ዋውሎ ለዘይፄዋ ጊዮርጊስ ቅረብ ለምህረት ወለተሳይሎ ተባከፍ ወአትረ ጸሎተ ወቃለ ጽርዓይ ስለለባን ርሩብ ሀቢር አሎ በሰላም ገብርኤል መልአክ ማርያም ሰላም ለኪ ድንግል በልናኪ ወድንግል በሥጋችን እግዚአብሔር ጽባኦ ሰላም ለክብሮ ወቡሩክ ፍሬ ከርስሽ ተፈሥሒ እግዚአብሔር ምስልኪ ከም በሐዲስ ንአምላክ ምሕረት ንልምነለና
نيسحاق محرد زدحان كايوني أيقوا مقدس مرحايو أبتحاول تزعم اللقاء برعيلة التراخايو نيسباب أقرب على زربخايو جابير أملاقنا مصبائغا زاي بيكا ليا شيخ بابهير زي أبير أملاقنا سلام لك لكم سبحان سبركتي فكرتم بريو أم لتسرق جابيه مسافي أوفسد دسركي كتنا سرينا نفت ودخ يسوع كريستوس من تانا محرات من النامي وويتنا أملاقنا نامر كمرحم كذا سكر كاين دانيال كبابنا بستين سوسنا كبير ربنا مسيم سعبي ردي زلا كاين زغاد ما معت بدمنا بليت بران حوز مرح خايم عبد النبيات تزارب عبد الله ويرد ما بحد بتاعكم قلوب سقها زراخة من فس قدس كم حوي عبد العلي أنبرد بانك أقول عبرات كاتزارب أو سماع مدر فتركات من فس تسلل لنا بكل جزيان بكل ساعات كان محبرنا بارك بحد ود خمس ونص من فس قدس يزياني ولا أعلم وكايب ناسب قال نجسا كلنا مريم نوم ولجين ودان يسوع كريستوس نسلو ناسب كون ودس تعمري أبزا لما سبعت نبوه سلت نبرو تنسو ولا ترمو معلسو مريم بقال سبحات سنام نكدس كدنجنا ما أتعب وإما بقي بروتا ونتعسبات اسم مملكة ترنقلنات ياكلتي ذاتيتي تنبيتهم للميات مقوز سبكتهم لحواريات أمم لسمايت وهتهم للملايك لاتي يدالو كبر وسبحات
ወለወልዳ አምልኮ ወስግደት በምድር ወበሰማያት በባም አይር ወበቀላያት ለዓለም ዓለም ሰላም አቡሩ መንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክ መድኃኒነ ኢየሱስ ክርስቶስ ወትረ ያሉ ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ
ሳልልን ማርያም ምሕረተ ወልድሽ ያወፀን أباريان دلهم حرة ورجلنا أملاخنا أم حريقا أم حرنا ودشان مودات وانت تسبق أي مودات كلنا دم هتسبق لنا أبحزن دلو مصنع خام أبحمام دلو فوسخا تعسيرم دلو مفتحخا تميم دلو دم أملاخنا بركتك أبشنك يا مكراب سبان دلو دم مسرق أفطر لهم نفسات عقرتك وأمتك وميكائيل برهان مسكال ولد يوحنس قبر واريات قبر مسكال قبر ميكائيل يسيف ولد تجدان ولد هيمانوت ولد هيوت رقبة سلمون ولد مريم عسير نفس كلهم سماتات إرسلاني نفس عرفتها بلنا حزنا عندما سعنا علنا الصمد بما أملاقنا سخطوا لدلو زدالو لبي ورلنا سمعت نبرا وانا سنكاي كاكا سنك استغاط متصا وكان تاب سمايكم دمام دري قلنا على تنكبنا كما عبنا نبنا نتوددنا ولنكم خارجنا بدلنا نعسانا دقلنا وفعلنا نعمل فتنا يتقبلنا من قسن حيلا كفرن زلالة نتحي معنا ووزت يا مريم بنا يفرس قبل ملا سلام لكم خلنا قدن قريب بشكاو أدى إجابة تواط بيتا سلام لك ونسرك عن سبرتك فركر سقوم برغي أمر تسعجا جابير مسافعي وفسرت الدس والكي عتياتنا سريعنا نفت والدغي يسوس فرسوس من تانا بحرات لمرلنا آمين تسهل كديو مدركا
ሰአሊ በእንቲአነ ከመ ይምሃረነ ወይስአለነ ያስተሪ ሂሩቶ በላዕሌነ ሰርዐለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመኑ። ሰላም አቦቱ መንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከለነ ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ኪዳን ዘነቅ መስዋዕት ዘሰክ ዘነገረሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳልቦ ምሕረቱ ያሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱስ
ተሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኑ ለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር በዓል በዘምሕረት ንስ ፈጣሪ ዝኾንካ ኣምላክ ቅድሚ ጣር ዓለም ካብ ኣብን ተወለድካ ንመስግነካ ኣለና። ኣብ ቅዱሳኑ ዝዓርብ ናይ ቦቱ ቃሊኻ ንስኻ ብዘይቆር ምስጋና ባዕሉ ሰራዊት መላእክትን ትምስገን ኢኻ። ብኢድ ዘይተፈጠርካ ኣብዋት ዝፈጠርካ ንጹህን ቅዱስን ዘይትመርመር ኢኻ። ናይ ምስጋናኻ ስውር ጦብ ነገርካ ነመምር ኢኻ። ዘይጠፍ ብርሃን ዝፈቐነ ንዓኻ ምስጋናን ክብርን ቅድስና ነቕርብ ኣለና። ኦ ጐይታ ንሕና ባረትካ ንጹህ ምስጋና ንውፍለና። ህዝቢ ከዓ ንዓኻ የመስግኑለዉ። نفس الفترة مسجد تورد من قصبات ذات من قدسان مسرت على من زوانك صلاة سان تقبل ودوات نغان مسكنا لنا كدام بورنا كان زمن سواك نانا نقول زغونا تكسر كذاب كان نسخ أنقول زبل نساب بساتين كن زي بلان شاب سلو نتوم فلسم لبزام نخاطر ملأ مسكنا زوجتهم على أن كيد فترة نبرة زي تفعلوا نبرانيها نتابع نازل برمسجد المتارك أفعل بخبر خلنا كم عم سنبنا نبرنا نفسخنا كم موتى لإنكان نتعبنا نبرة مسجد معي كفار بخبر خلنا كم عم صلنا تبرنا بسخنا كم متعلين كي وتبكنا كبرنا تحرق سخنا بمسكال كان بتعرف سمع زد أبغى ربكنا وانجيل مرحنا بنبيات الناس كان وأملاك بعد غاية غاصب ربكنا سلزق ويتم نبرتك ناغانا أملاكنا بنودسم زي مكرات كل ساعة كنا مسكين برانا بن حزب ولنا عخاي ودس له بمنفس فرحة يمسكنك عبلو وكل نفس زفره وكلهم نفسات صدقان باخات صنيعهم زنبرو وحستي معبلات كابانا زهداكا كابتفات ودلهي وزخم كان نسحايها نتوم أبحر زجنو تدحن نتوم مدر بدا زلو خان بصقاها تحوي نتوم بصنوع معسر تزلو خان مسعتهم التنبر كاب معسر تموزف تحكنا نمساكين نزباخيون زنازوزهم نتوم زصامو ودما بمسقلو زبجوهم نتوم أبو زتوكلنا كله معات كابنا زملس نزرح ونسخيها وقويتا نبيات حواريات بحبو نزمسكنو خان عخان ودسن نمسكن كان لنا أب محدر هوت
من تقنعرف بأخا أميننا فقادك أننا قبرنا بتزازك كم إن مالا لسكبرنا وقويتا نخلو ننعشتن عبيتن نمن محادرن هزبون نقواسان نمقواسون بمحرتك حلو وقويتانا أملاخنا نظروف من قستنات كايمو كدم عالم مسقانا نقابل نودن منفس قدس نقبع لمن كل ساعة نولد ولدون زي ودع نزل عالم زيها لك لا عالم እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ጽግኻና ነቶም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልሙኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጐይታ ንልምነካ ኣሎና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣሎና ንስጉራት ምርኩስ ንዕቡራት ብርሃን ንሓካሳት እግርን ለምጸማት መንሲ ብሕማም ተታሕዙ ማዕወይ ንጸማማት ተወስኾንካዮም ንመዘለፎን ጸልማትካ ሰኻዮ ብርሃን ዝፈጠረ ዘይሓልፍ ፀሓይ ዘይጠፋ ብራት የቕልስ ዓሉሉ ቅዱሳኑ ዘብርህ ፀሓይ ብምድብ ፍታሕ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ
ንነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክቲ ዝፈጠርካ ኣብ በኽሊ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብናት ዝዓለም ተላኸ ዘላው ዘይበርስን ዘይምርመርኒ ዘይርአ መንፈስነት ዘበሰርካ ንስኻ ምስጉን ኢኻ ስምካ እውን መስተንክሪኦ ጎይታ ምእንቲ ዝንሕና ወረትካ ንውድሰካ ኣሎና መራሕቲ ዝኮኑ ነቶም በኣኻ ዝኣምኑውን ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእከልና ኮንካ ድማ ዓረቕካና ወጎይታ ነቶም ዝልምኑኻ ስምዓዮም ወጎይታ እዞም ንልምነካ እውን ኣይንከሰስ ኣብ ግዜ ፍስሲ ኣብ ልዕሊ ጸላኢና ዳዓወት ይሃለወና ካብ ምትላል ጸላኢ ክንሕሎ ዘይቋረጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጻናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ ኣንጽህ ንዓያሾ ኣለብም ንጡፉኣት መለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ بناتك أمروز خلل كان نساها نتن تفعز توفي نايت انتسب بمسقل ودخا أدحان كايو بزي تفرخا حدث كايو بتزاز كادما سحتتات تفعا نتز تفعا دلخايو بموت ودخا وانتبجا خايو وقويتان انتزين احنا بارود كان مسكنك كألونا سكالنا لكان ملاختي بزي قارص مسغانا محليت كل ساعة مسغن خايخا او قويتا اذي اغاستي باكوتيتن بمحليتن كل ساعة مسغن خا ناي كبر مسغانا ايو قدم مسخا زنبره ناتكا قالن ناتكا مخرن ناتكا طببن ناتكا مبصحين زلاكايخا عالم كي تفطر مسخا هلو زخونه او اتبهر سبن ملحان بسغاز تغلص قال كبرعت حديات حرازو صانا ودخان فقرخان قويتان أيس كرسوس يسلز وقويتان حنا بارد كانوا ودسكا لنا
ውዳሴ እናቀርበልካለና ነፍሰ ትሖታ አዝረንጭን መንፈሸለ ዘይበለነቶም ተሰዱ ዝቕበለ ምዝረዳውን ነቶም ኣብረገረገ ሓጢኣት ተዋሒቶም ሳቐይ መድሓኒት ጥምያ ዝሃልን ክፉዓ ዝብቀለሎም ዓርቢ መመና ንጻድቃን ዝምስክረሎም ንንስሓን ማደርዮም ብጽድቂ ንዝስውዕዎ ሰማዒድ መበለት ከዳኒ ንዘኽታማ ዝኣልነት ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ዕመራ ዘብ ወጎይታ ከዕረፍና ቅዱስ ኣማኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ባኻን ፍቕሮ ድኻን ጎይታና ኢየሱስን ብምስጋናን ጽንዓቱን ዘለካን ዘለዓለም ዓለም ዘበቱ ለከ ስብሐት ለዓለመ ስብሐት ለወልድ ፈወሰነ እምጥንዐ መዓልተ ስብሐት ለመንፈስ ቅዱስ ለዝሃወፀነ እምአርያም ለመንፈስ ቅዱስ በኪዳነ ቃሉ በስሉስ አካሉ በእንተ ማርያም እሙ ክብል ይለመነና ገጽ የብርሃና ሓጢአትና የቕረበለልና ዕድመ ንንስሓ መዋእል ንፍስሓ ብመላእ ህዝብና ናብ ንስሓ ስጉእ እንዶምን የብክዓልና ነፍሲ ኣግብርተ እግዚኣብሔር ዋይማተ እግዚኣብሔር ክባ ሚካኤል ብርሃነ መስቀል ወልደ ዮሃንስ ገብረ ህይወት ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ወለተ ኪዳን ወለተ ሃይማኖት ወለተ ህይወት ርግበ ሰሎሞን ወለተ ማርያም አስቴር አብርሑ ገነት ኣብ ከፍ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ጎህን እህታን ዘይብሉ ቦታ ዓርፈልና ብቑዓት ግበረና ብምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ስምካ ይቀደስ ፈቃድካ ከምቲ ኣብ ሰማይ ከመ ድማ ምድሪ ይኹን ዕለትን ገራና ሎሙ ሃበና ንሕና ንዝበደለና በደልና ምሳሌ እንደገና ከፍልና ፈቃድና ፈተና ይዘጽና መንግሥትን ኃይልን ክብርን ሰላም ለከ ህሊና ከድንግል ስጋ ስብሐ በንስት ብርክቲ ረኸርስን ብሩህን ዘሰጋ ዘአልሄሳ ወብሴት ደስ ይበልክ ኃጢአትና ማኅድከልና ፍቅር ወድሄ ኢየሱስ ክርስቶስ ምእንተና ምሕረት ለምንና አሜን። እግዚኦ ጸወነ ቋንቀነ ለትውልደ ትውልድ እግዚኦ Yeah.
كم بحدش كلنا زحز እግዚአብሔር አብ በጎይታናን መድኃኒናን ኢየሱስ ክርስቶስ ንልሙነለና ንውሓት ለይቲ ስለ ዝሓለወና ነመስግነለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት አብጽሕና እዩ ሙሉ መዓልቲ ድማ ብኩሉ ሰላምን ብጥዕናን ክሕልወና ንህዝቡኻ ብሓይሊ መላእኽቱ ክሓፅርን ንልሙነለና ነዚ ኩሉ ግብሪ በረኸት ስልጣን ዘለዎ እግዚአብሔር አምላኽና ወይ ጽር ህዝቦ በኃይለ መላእክትሁ ዘላ ኩሉ ግብረ በረከት ስልጣን በቶ እግዚአብሔር አምላክን ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓርግናሎም በደልና ነብሳና እኳንህና በራ ፈተና ይደጥወና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ወዲና ብስም ማርያም አምላክ ገብርኤል መልአክ ሰላምታ ሰላም ለክለኹም ብሕላኸ ድንግል ኢኺ ብስጋኸ ድንግል ኢኺ አለ እግዚአብሔር ጌታ ሰራዊት ሰላም ለክለኹም ንስኻ ንዝብርኽቲ ኢኺ ቅድማፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስሚ ኃጢአትና ንሓርገና ነፍትወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ንኹሉ ትሕዝ ጐይታ ንውሓት ለይቲ ዝሓለወና ንስኻ ኢኻ እሞ ምሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ ትሕዝ ጐይታ ርህሩህ መራሒ መልአኽካ ስደደልና ከም ዕቤት ፍርድኻ ይቐረበለና ከም ብዝሕ ምሕረትካ ድማ ኣበሳና ደምስስ ካባና ንሓደ እኳ ካብ ጸጋኻ ውፁእን ፍሉይን ኣይትግበር ምእንቲ ኣብ ልዕሌና ዝተሰመየ ዓብዪ ስምካ ኢልካ ይቐረበለልና ናይትሕደገና ናብ ቅድሜኻ ናብ ቅድሚ ክርስቶስ ወድኻን ሞጎስ ክንረክብ ሃበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘላለም ዓለማ ይእዜኒ ወዘልፈኒ ወለዓለመ
ስምካ ዘይመውት ሕያው ዘይድቅስ ትጉህዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክቅድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ሰማያት ተነብራውና ስምካ ይቀድስ መንግሥትኻ ትምጻ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓልልናሎም በደልና ናብሳና ይሕደገልና ካብ ክፋት የለና እምበራ ፈተና ይሰቱን መንግሥትን ሓይልን ክብርን ንዘለዓለም ናትካ ይቋኒ ወዴና ብስቅል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኢኻ ወንስብርኽቲ ኢኺ ብርማሕፀንኩም ብርኺ ወምልዕተ ጸጋ እግዚኣብሔር ምሳኺ ወብዝድደስ ይበስ ኃጢአትና ሓድገና ናፍትወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሮ ቤት መቕደስካ ካባኻ ስርየትን ህይወትን ክልሙኑ ጻምዮም ዝመፁ ሰቡትን ኣንስትን ባሮትካ ጸሎቶም ተቐበል ኣበስኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ እወ ኦ ጐይታናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰናኻ ኣብዚ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ይቤሉ እስራኤል ኢርኢነ ወኢሰማዕነ ዘእውሩ ተወልደ ወተከስተ አዕይንቲሁ በሰንበት ለእመ እምኀበ እግዚአብሔር ኢኮነ እመ ኢገብረ ዘንተ ወይቤልዎ ምንተ ትብል በእንተ ዘአየወከ ዘአየወኒ ይቤለኒ ኢትንግር ወእምዝ ዘያአክይርከብከ
وإذ
ዝማሬናን ጸሎትናን ዕጣናን እግዚአብሔር አምላኽ ይቀበለልና ኣብ ሰማይ ዘሎ ምሕረቱ ውርደልና ኣብ ምድር ዘሎ መዓት ይቐንጥጠልና ሕዙናትና ዘለና እስራት ፍትሐልና ምሩኻት ምለሰልና ነፍስ አግብርተ እግዚአብሔር ወአማተ እግዚአብሔር ወቅባ ሚካኤል ብርሃነ መስቀል ወልደ ዮሐንስ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ወለተ ኪዳን ወለተ ሃይማኖት ወለተ ህይወት ርግበ ሰሎሞን ወለተ ማርያም አስቴር አብርሑ ገነት አብሑ ቦታትና አብርሃምን ይስሐቅን ያዕቆብን ያዕርፈልና بقعات كبرنا بمسجانا خمسة إلنا هنصلي أب سمايات تنبر أبونا سمايات تنبر أبونا سمكاي كردس من الساعات متعفات كخمسة أب سماي قبل ما مدري يخون نعلة تنجيرانا لو ما هبلنا نحن نزود لنا بدلهم كم تحرقنا لهم بدلنا وسان حرق لنا كوكفات هنا نمبر فتنا يتتونا من قستن حيلن كبر نزل على الناس كايم معامين دينار سمير مريم من أقول سوري ملا سلام لك الله بعلنا خدم قلي هاي مسكاهون دنقلي هذا جابير قيد سلام لك الله نسخة ونسبرختي خفر ما هزمكم برخيو ومن تتقى እግዚአብሔር مساخي وفسدس برك حتياتنا نحاد قلنا نفتوى الله يسكر سوس من تانا محد لمن لنا آمين تنين قيت صلوات كبيرة هاليلويا
اسمجاك توكلت نفسي سبحات ووداسي لأملاك نبي سبحات ووداسي لأملاك نبي عيرب نفسات أكبرتك وعيماتك أوبا ميكائيل برهان مسكال ولدي يوحنس قبر حواريات قبر مسكال قبر ميكائيل يسيف ولد تجدان ولد هايمانوت ولد هيوات رب سلمان ولد مريم أستير نفس كلهم سمعتات إرتراني نفس عرفت عبلنا بحزن زلو كلهم دما أملاخنا مصننا حلقاي مسخات سننا علنا بسماعات نبرابونا سماعات نبرابونا سمكاي قدس منقصات نصا فاتك همتا بسماعيكم ودما مدريهم نبذنكرنا له محابلنا احنا نزود لنا بدلهم زحرقنا له بدلنا زحرقنا وعلنا برفتنا يجدونا من قصتين حين كبر النزال على مناتك أم آمين وعدينا سنقل مريم من أكل سبريل من الأسرات سلام لك له بعدنا خدين قلي خير بسقهون قلي خدين زعبير بيتا سلام لك له نسخها ونستبرختي أخي فرماتنكم برغي ومتتكا غير مساهي وفزيتي داسي بالكعتياتنا نحر قلنا نفتو الله يسكن سوز من تعالى صلى من لنا آمين هاليلويا وسر إلاتي لنفسي اسمع بس كلك وسر إلاتي لنفسي اسمع بس كلك سبحات ووداسي سبحات ووداسي لأملاك نبي سبحات ووداسي لأملاك نبي عيرف نفسات عقلتك وعيماتك كلهم كرسوس أوبا ميكائيل برهان مسكال ولد يوحنس قبر حواريات قبر مسكال قبر ميكائيل يسيف ولد تجدان ولد هايمانوت ولد هيوات رب سلمان ولد مريم أستير نفس كلهم سماتات إرترانا نفس عرفت عبلنا وحزن دلو كلهم دما مثلنا حباقاي موس فاسانا نعلنا بسمايات نبرابونا بسمايات نبرابونا سمكاي كبجز مسعادة وقاتهم تاب سمايكم وجمعنا نعلى زنجرنا ومحاولنا نزود بدل ما تحرنا لو بدل الأعزاء
ገጸከ ወአስምዓኒ ቃለከ ነፍስየ ገጸከ ወአስምዓኒ ቃለከ ነፍስየ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ እግዚኦ አይረፍ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን ወአይማቲከ ቅባ ሚካኤል ብርሃነ መስቀል ወልደ ዮሐንስ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ወለተ ኪዳን ወለተ ሃይማኖት ወለተ ሕይወት ርግበ ሰሎሞን ወለተ ማርያም አስቴር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ወሓዘን ዘለዉ ኩሎም ድማ ምፅና ዓዋኻይ ንወስኻ ፃናን ዓልና ብሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናለዎም በደልና ናበሰልና ሓደገና ካብ ጓልንና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ምስጋናን ንዘላለም ናትካ እሞ ኣሜን ወኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ሕና ኣኺ ድንግል ኢኺ ምስጋኹን ድንግልን እቲ እግዚኣብሔር ጌታ ሰራዊት ሰላም ለከለኹ ስእኻበ ንስብልኽቲ ኢኺ ፍለማሕፀንኩም ረኺቡ ኦም ተጸጋ እግዚኣብሔር ምሳኺ ወፍስቲ ደስ ይበልኪ ኃጢአትና ረሓት ገልና ናፈት ወድኺ ኢየሱስ ክርስቶስ ምንታና ፈት ለመልልና ኣሜን
እግዚአብሔር አብ ወመድኃኒነ ኢየሱስ ክርስቶስ በእንተ ለዓለሙ ወአይማቲከ ከመ ነፍሶ መያግዝ ውስተ መካን ስዑር ወሀበ ማየ ዕረፍት ወያዕብር አንሥኦ ሥጋሆሙ በዘባቲ ዕለተ በዘይትዔዘብ ተስፋሁ በሰማያት መንግሥተ ክብር ላበንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክነ ኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንማልደካ ኣለና ናብ ዘለምለመ ቦታ ናብ ናይ ዘለኣለም ህይወትን ነብሶም ዕረፍቲ ክትህብ በታ ትንሣኤ ዝመደብካ ላዕለትካ ስጎም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣለና በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማት ነፍሳት አክብርቲከ ወአይማቲከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ምክፍኣትን ሃቦም ስጎምካ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ እግዚአብሔር ለለ
ያፈቅሩከ መናህ ወመናዝዝ ዘሰቦሙ ቅዱስ መንፈስ ስብሐት ክርስቲያን እግዚኦ ማረነ Oh,
نعاب نولد المنفس قدس كبر مسكانا يكون لمن كل ساعة نزل عالم عالم تسمعوا ذلك سمعوا ذلك قايس عناتاتكم كنا زريا ذل عنكم من سمع ذل أيضاكم بسعات ذل كان نحن كما تاتهم قال قدس ونجيل كان سمع كن سرهم صلوا قدس عم بقعات كبرنا مصحف تتصحف بانتياي كما انجر فقعدك مكرك املاكي و مصحف تتصحف بانتياي كما انجر فقعدك مكركو أملاكي
መጻይኩ ውስተ ርእሰ መጽሐፍ ተጽሕፈ በእንቲአየ ከመ እንግር ፈቃደከ መከርኩ
يمحرنا كل جزي يقربلنا قص برحلنا بعين محرة تمتنا بقال وانجيل عين تلباتنا يبرحلنا نبلا بسمايات نبر ربنا اسمك يقدس من استخاتم فاتك خمتا بسمايكم ودما مدريخون نعلة نجيرانا لهم حبلنا نحنا نزبدلنا بدلهم كم زحرقنا لهم بدلنا بسنا يحدقلنا كفار حدنا برافتنا يتتونا منقستين حايلين كبرين نزل آدم ناتكاي مامي ودينا لسنقل مريم بنا قدس قبريل ملا سلام لك الله بحلنا خدنقلخي مسقاهون ننقلخي عدق زيابير قويتا سرابين سلام لك الله نسخة ونسبر اختيخي فلما حسنكم بروخي ومر تسقى زيابير مساخي وفسسل يسبرك حاجاتنا نحار قلنا نفوت ودخي يس كرسوس من تانا محل من الله آمين وانجيل زرال زي نجويتنا مدحنا يسكر الساسين فقر من قستون زل عالم كبر المسكانا نعيكون وانجيل يوحنس معرف شوعته قصر بعض صعف السامي شعو كابتن نزبي حيالو الزربازي سميعهم إذا بحقي اتنبي يبالو كالبتون إذا كريستوس يبالو قال يوم قنا كريستوس دخون كاب قليلا زمت سكوينو اتصحف دوا كريستوس كاب داويت كابتا داويت زنبرا عدي كاب بيتلهم كم زمت أي نجرن يبالو شو أبتم زبي بزعبو مفلل أيكونن قال يوم كأك حزب ودلي يدزل على اللقنا يلبون اتهم قالوا بخا نبليك عون تكاناتن فريساويان المسو نساتهم دما كماي كذم تعقم مقلوم اتهم قالوا كم سب أي زقروا كتو سب أي تزاربن إلهم ملسلو فريساويان كأن سخاتكم اندو سحيتكم يخم كما كان انتويس كفريساويان كبوز عمنا دلو إذا حجز زي فلت زبقنا رقم إيو إلهم ملسلهم حاده خباتاتهم اتقدم بليتي نبي يسوع مساني قديماس حقنا خير نسبد قدم كي تسمع حقنا خير نسبد قدم كي تسمع نتزقبر كي تفلتني في الرد أيوب لهم نساتهم نسخاون دو كاب قليلا إخا مرمرمو كاب قليلا نبي خم زيت كتري إخا لهم ملسلو كلهم كا ننبيتهم كلو بود زعمن نايزل العالم هيوات الله ونعمل قرر الدسونجيل أورانا مرها أغاننت عوصا إلا لمس عنسها وموتان عنسها بألات سنوات وبقالوا
ሎያ ይቤልዎ አይሁድ ለኢየሱስ Yeah.
እግዚአብሔር አምላኽ ዝማሬናን ጸሎትናን ዝተዓድና ዕጣንን ንውሃ ሰማዩ በፂሑ ብምሕረቱ ክጥምተና ሰላሙ ከንግሰልና ንዓናን ንደቅናን ካብ ኩሉ ክፉእ ክስውረና ቅዱስ ፍቓዱ ይኹነልና በረኸት ናይ ኩሎም ቅዱሳን ነቢያት ሐዋርያት ሰማዕታት የካፍለና ነፍሲ አግብርተ እግዚአብሔር ወኢማተ እግዚአብሔር ኦባ ሚካኤል ብርሃነ መስቀል ወልደ ዮሐንስ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ወለተ ኪዳን ወለተ ሃይማኖት ወለተ ህይወት ርግበ ሰሎሞን ወለተ ማርያም አስቴር አብርሑ ገነት አብሑ ቦታትና አብርሃምን ይስሐቅን ያዕቆብን አብታ ሐዘንን ጓህን እህታን ዘይብሉ ቦታ ያዕርፈልና بقعات كبرنا بمسجانا خمسة إلنا هنصلب سمايات تنبر سمايات تنبر ربنا سمكاي قدس من الصخات مصاف قد كنتاب سماي كم دم مدري هون حدث جيرانا لما هبنا أنا نزود لنا بدنا كنت حدنا لنا بدنا أسنا حرقنا كوكفار هنا نمبر فتنا يتونا من قستن حيدن كبر نزل علمنا تكاي مؤمنين دينا بسنتر ماريا من أجل سكوب الملا سلام لك الله بعلنا خدن قليخي بس كهون دنقلي هذا جزاير قيل سلام لك الله نسخة نسبرتي فرما حسنكم برخي أم تزقاق جزاير مسخي وفسدت بركي هديتنا نخار قلنا نفتور يذكر رسول من تانا محد لمن لنا آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠርካ ኣብ ዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ዝሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርእስዛ ኸውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ኸጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ብሰማይ ዝተኣስረ ኸውን እዩ፣ ኣብ ምድሪ ዝፈታሕካዮ ድማ ብሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ። ሰቡትን ኣንስትን ባሮት ከኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁ ንኽኑ ሓጥእን በደለኛም ዝኾንኩም ብኣይ ብቓል ባርያኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ከኃጢአተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፁ ንኽኑ ሓጥእን በደለኛን ብዝኾንኩ ብኣይ ብቓል ባርያኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቐረበለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና እንግበረና። ንኹሉ ህዝብኻ ንፍትሓዮም ሓጢአተኛ ዝኾንኩ ንዓይና ኣገልጋሊኻ ፍትሓኒ። ኦ ጎይታ ነብሲ ባርያኻ ቅዱስ ኣቡነ እንጦንዮስ ኣዕርፍ ንብፁዓን ጳጳሳትና ኣባ መቃርዮስ ኣባ ሲኖዳም ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቂ መሰላምን ሓልወልና። ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጎስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንስኻ ኩሎም ዘክር ብእምነት ክርስቶስ ኣጽናዓዮም። ነብሳታ ኣግብርቲከ ወኣይማቲከ ቅባ ሚካኤል ብርሃነ መስቀል ወልደ ዮሐንስ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ወለተ ኪዳን ወለተ ሃይማኖት ወለተ ህይወት
رقبة سولومون ولة مريم أستير نفس كلهم سماعات نفسهم مس أبراهام إسحاقين يعقوب أنبر نعناهم كاب كل بدل المرجمن كاب حدثن كاب حسيخم محل مجازنا دحنا بحدث مرخصة مسك حتى لوت هيمانتن مس أرماويان كام تنبار أدحنا وقويتا طببن حيل اللبن مستوعلن أيمرون هابنا كل ساعة كاب زفتاتنا كل قبر سيطان كاب حج خساب نزل العالم فصمنا خمن رح أكبرنا وقويتا فقاد كان زليت كان كل ساعة نفصم هابنا سمنا ومس كلهم قدسان سماعاتنا من استسمايات عم صحفه يوت صحفلنا بقيتنا يسوع كريستوس مسؤولس منفس قدسن مسغانان سلطانن بوزل لك لمن كل ساعة نزل عالم عالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ዕለት 19 ህዳር በዛ ዕለት እዚኣ ምስጋና ንዑ ይኹን ንጎይታና ኢየሱስ ክርስቶስ መዘከርታ ልደቱ እዩ ካብ ግዝእትነ ቅድስት ድንግል ማርያም ብስጋ ዝተወልደሉ ዕለት እዩ ይቕሬቱን ምሕረቱን ምሳና ይኹን ንዘለዓለመ ዓለም አሜን ሰላም ለልደቱ ከመውእቱ ሃረየ ልደተ ሉሉየ ክያሁ ፈጣሪየ እመፍጡረ ሰመየ እሂዞ ስጠተ ገርዜኑ ለጴጥሮስ ተርእየ እንዘይብለ አርዮስ ሰጠጠ ልብስየ በዛ ዕለት እዚኣ ቅዱስ ጴጥሮስ ናይ እስክንድርያ ሊቀ ጳጳሳት ሰማዕትነት ዝተቐበለሉ ዕለት እዩ ንሱ እቲ ተፍጻሜተ ሰማይት ዝተባህለ ካብቶም አበው 17 ሊቃነ ጳጳሳት እዩ ነዚ ቅዱስ ዝኣቦ ቴዎድሮስ ዝስሙ ናይ እስክንድርያ ሊቀ ጳጳሳት እዩ ሊቀ ካህናት እዩ ኣዲኡ ከዓ ሶፊያ ስማ ክልቲኦም ኣጸቢቖም ፍርሓት እግዚአብሔር ዘለዎም እዮም እንተኾነ ውሉድ ኣይነበሮምን ኣብ ግዜ በ5 ሐምለ ናይ ጴጥሮስን ጳውሎስን በዓል መዓልቲ ኣዲኡ ብዙሓት ክርስቲያናት ጽቡቕ ክዳውንቲ ተኸዲኖም ምስ ደቆም ናብ ቤተ ክርስቲያን ክኸዱ ከለዉ ርእያ ኣጸቢቓ ሓዘነት ናብ ቤተ ክርስቲያን ኣትያ ከዓ ኣብ ቅድሚ መሰዊ ቆይማ ብብዙሕ ብኽያት ውላድ ክህባ ንጎይታና ኢየሱስ ክርስቶስ ለመነቶ በዛ ዕለት እዚኣ ድማ ቅዱሳን ሐዋርያት ጴጥሮስን ጳውሎስን ተራእይዋ እነሆ እግዚአብሔር ልመናኸ ተቐቢልዎ እዩ ውላድካ ክህበኪ እሞ ስሙ ጴጥሮስ ደልዮ በልዋ ናብ ሊቀ ጳጳሳት ቴዎናስ ክትከይድ ንሱ ድማ ክጽልየላ ኣዘዝዋ ንሳ ከዓ ናብኡ ኸደት እሞ ንሱ እውን ጸለየላ ብድሕሪ እዚ ጠኒሳ ነዚ ቅዱስ እዚ ወለደቶ እሞ ጴጥሮስ ኢላ ሰመየቶ 7 ዓመት ምስ ገበረ ድማ ከም ሳሙኤል ነቢ ንሊቀ ጳጳሳት ሃበቶ ንሱ ከዓ እቲ ሊቀ ጳጳሳት ፍቱ ውሉዱ ገበሮ
ዲቁና ሸሞ መሊስውን ክህነት ሸሞ ከምዚ ገይሩ ምሻሙ ድማ በቲ ጽቡቕ ምግባሩ ኣብ ምምሕዳር ኣብያተ ክርስቲያናት ምእንቲ ክሕግዞ ኢሉ እዩ። ኣባ ቴዎናስ ግዜ ዕረፍቱ ምስ ቀረበ ነቶም ኤጲስቆጶሳትን ካህናትን ብድሕሪኡ ኣብ ሃገር እስክንድርያ ክሸምዎ ኣዘዞም። ንሳቶም ከዓ ከምቲ ዝኣዘዞም ሸምዎ እሞ ኩሎም ህዝቢ ከዓ ብሽሞቱ ተሓጐሱ። በቲ ግዚኡ ድማ ናይቲ ሓዲ ንጉስ ዲዮቅልጥያኖስ ግዜ ነበረ። በቲ ግዜቲ ኣብ ሃገር አንጾኪያ ሓደ መስፍን መምለኽ ጣዖት ምስ ንጉስ ተሰማምዐ። ንዕኡ ክልተ ውሉድ ነበርዎ። ሰበይቱ ከዓ ብክርስትናኣ ጽንዕቲ ነበረት። ንደቃ ከዓ ኣብ ሃገር አንጾኪያ ጥምቀት ክርስትና ከተጥምቖም ኣይከኣለትን። ስለዚ ደቃ ሒዛ ናብ ሃገር እስክንድርያ ክትከይድ እሞ ከተጥምቖም ኢላ ናብ መርከብ ተሰቕለት። ኣብ ማእከል ባሕሪ ድማ ነፋስ ስለ ዝነበረ እቲ ባሕሪ ማዕበል ኣናወጾ። ሽዑ ደቃ ጥምቀት ክርስትና ከይተቐበሉ ከይሞቱ ፈርሕት እሞ ኣጥባታ ጨንዲሓ ደም ኣውፂኣ ኣብ ገጾም ብትእምርተ መስቀል ዓቲባ ቀብኣቶም። ካብቲ ባሕሪ ናብታ መርከብ ብዝኣተወ ማይ ድማ ብስም ኣብን ወልድን መንፈስ ቅዱስን እናበለት 3 ግዜ ኣጥመቐቶም። ሽዑ ከዓ እቲ ንፋስ ሃደአ እሞ እታ መርከብ ጉዕዞኣ ብሰላም ቀጸለት። ሃገረ እስክንድርያ ምስ በጽሐት ከዓ ደቃ ንኸጠምቐላ ናብ ጴጥሮስ ሊቀ ጳጳሳት ኣቕረበቶም። ምስቶም ደቅቲ ሃገር እስክንድርያ ንኸጥምቐላ እቲ ሊቀ ጳጳሳት ከዓ ንኻልኦት ኣጥሚቑ ኣብ ደቃ በጽሐ ከጥምቖም እንተበለ እቲ ማይ ረጊኡ ከም ሽምዓ ኮይኑ ኣበዮ። ደጋጊሙ 3 ግዜ እንተፈተነ ምዃን ስለ ዝኣበዮ ተደኒቑ ነዲኦም እንታይ እዩ ጉዱ ዝገበርክዮ እንታይ ኣሎ ኢሉ ሓተታ እሞ ንሳ ከዓ ክትመጽእ ኸላ ኣብቲ ባሕሪ ማዕበል ከም ዝተላዕለ እሞ ከይተጠመቑ ከይሞቱ ኢላ ድማ ዝገበረቶ ኩሉ ድሕሪኡ ድማ በቲ ማዕበል ከም ዝሃደአ ነገረቶ። ሊቀ ጳጳሳት ጴጥሮስ ድማ ነዚ ምስ ሰምዐ ተደነቐ። ንእግዚአብሔር ከዓ አመስገነ። እወ ቤተ ክርስቲያን እትብሎ ቤተ ክርስቲያን ሓንቲያ ጥምቀት ቤተ ክርስቲያን ሓንቲያ ጥምቀት ከዓ ሓንቲያ በላ። ብዘበን እዛ ኣቦዚ አርዮስ ዓላዊ ሰሓተ ኣብ ወዲ እግዚአብሔር ድማ ጸረፈ። ካብ ህላዊኡ ፈለዮ። ጴጥሮስ ከዓ ብዙሕ ግዜ ገሰጾ። ንሱ ግና ካብታ ክፍእቲ ምኽሩ ምምላስ ኣበየ እሞ ረገሞ ኣውገዞ። ካብ ቤተ ክርስቲያን ከዓ ፈለዮ። እቲ ሓደ ንጉስ ዲዮቅልጥያኖስ ከዓ ቅዱስ ጴጥሮስ ኣብ ኩሉ ቦታ ንጣዖታት ከየምልኹ ይምህሮም ከም ዘሎ ምስ ሰምዐ ንቅዱስ ጴጥሮስ ክሕዝዎ እሞ ከኣስርዎ ልኡኻት ለኣኸ። ሒዞም ኣብ ቤት ማእሰርቲ ምስ ኣእተውዎ እቶም ደቅቲ ሃገር ተንሲኦም መሳሪኦም ሒዞም ምስቶም ልኡኻት ንጉስ ክበኣሱ ናብቲ ቤት ማእሰርቲ በጽሑ። ቅዱስ ጴጥሮስ ነዚ ምስ ረአየ ብዛዕባኡ ዓብዪ ሁከት ከይከውን ኢሉ ምእንቲ ህዝቢ ነብሱ ንሞት ሓሊፉ ክህብ ደለየ። ንኩሎም ነቶም ህዝቢ ፀዊዑ ኣጸናኒዑ ኣብ ሃይማኖቶም ክጸንዑ ኣዚዙ ናብ ኣባይቶም ሰደዶም። አርዮስ ድማ ቅዱስ ጴጥሮስ ናብ እግዚአብሔር ከም ዝኸይድ ከም ዝመውት ምስ ፈለጠ ናብ አኪላስን እለእስክንድሮስን ሊቃነ ካህናት ከይዱ ብዛዕባኡ ንጴጥሮስ ካብ ውግዘቱ ንኽፈትሖ ንኽልሙንሉ ሓተቶም። ንሳቶም ከዓ ንአርዮስ ካብ ውግዘቱ ንኽትፈትሖ ንቅዱስ ጴጥሮስ ለመንሉ። ጴጥሮስ ግና ውግዘት ኣብ ልዕሊ ውግዘት ወሰኸሉ። ሎሚ ለይቲ ጎይታ ኢየሱስ ክርስቶስ ደው ኢሉ ክዳኑ ተቐዲዱ ርእዮስ ኦ ጎይታይ ክዳንካ ደኣ ምን ቀዲዱልካ እንተበልክዎ አርዮስ ክዳነይ ቀዲዱለይ ካብ ኣቦይን ካብ መንፈስ ቅዱስን ፈሊኒ ክብለኒ ርእዮ በሎም። ንስኻትኩም ድማ ካብኡ ተጠንቀቑ። ንስኻትኩም ብድሕረይ ሊቀ ጳጳሳት ክትሽዮሙ ኢኹም። ንአርዮስ ከዓ ኣብ ኣገልግሎት ክህነት ኣይትተሓባበርዎ። ንሱ ንጎይታና ኢየሱስ ክርስቶስ ጸላኢ እዩ በሎም። ንስኻ ድማ አኪላስ ብድሕረይ ቅድሚ እለእስክንድሮስ ሊቀ ጳጳሳት ክትሽየም ኢኻ።
ንስኻ ኸዓ ንኣርዮስ ክትቅበላ ኢኻ ግን ቀልጢፍካ ክትመውት ኢኻ ኢሉ ትንቢት ነገሮ። ብድሕሪ እዚ ቅዱስ ጴጥሮስ ምስቶም ልኡኻት ንጉስ ብሕቡእ ተማኸረ። ንሳቶም ናብቲ ቤት ማእሰርቲ ብለይቲ መጺኦም ክኩሕኩሕዎሞ ንሱ እውን ክወፅእ ወሲዶም ከዓ ትእዛዝ ንጉስ ክፍጽሙ ዝደለይዎ ክገብሩን ከምቲ ዝበሎም ከዓ ኣውፂኦም መቓብር ቅዱስ ማርቆስ ወንጌላዊ ኣብ ዘለዎ መእተዊ እቲ ሃገር ወሰድዎ። ቅዱስ ጴጥሮስ ከዓ ጸሎት ገይሩ ህዝቡ ናብ እግዚኣብሔር ኣማዕቆበ። መሊሱ እውን ኦ ጐይታ ኢየሱስ ክርስቶስ ምኽዓውደም ፍጻሜ ኣምልኾ ጣዖታት ይኹን ካብ ኩሉ ዓለም ከዓ ይጥፋእ ይሰዓሩ ኢሉ ጸለየ። ካብ ሰማይ ከዓ ኣሜን ከምቲ ዝበልካ ይኹን ዝብል ቃል መጸ። ኣብቲ ጥቓቲ ታቦት ዝነበረት ሓንቲ ድንግል ድማ ነዚ ቃል ዝሰምዐቶ። ሽዑ ቅዱስ ጴጥሮስ ነቶም ወተሃደራት ዝተኣዘዝክሞ ፈጽሙ በሎም። ርእሱ ብሰይፊ ቆሪጾም ኣኽሊል ሰማዕትነት ከዓ ተቐበለ። ርእሱኡ ከዓ ን2 ሰዓት ዝኸውን ደው በለ። እቶም ህዝቢ ኩሎም ኣንጊሆም እቲ ዝኾነ ከይፈለጡ ተቐላጢፎም ናብቲ ቤት ማእሰርቲ መፁ። ክስናዕ ዝነግርዎም ግና ኣይፈለጡን። ምስ ፈለጡ ድማ ናይ ጓስኦም ሬሳ ናብቲ ሃገር ወሲዶም ኣብ መንበሩ ኣንበርዎ። ቅድሚ እዚ ማለት ብሂወቱ ከሎ ኣብ መንበሩ ተቐሚጥሩ ዝረኣዮ የልቦን። ምክንያቱ ንምንታይ ኣብቲ መንበር ዘይትቕመጥ እንተበልዎ ኣነ ሓይሊ እግዚኣብሔር ኣብቲ መንበር ክቕመጥ ርኢ እየ። ስለዚ ኣነ ኣብኡ ክቕመጥ ኣይደፍርን እየ ኣይግባኣንን ከዓ ይብሎም ነበረ። ድሕሪዚ ገኒዞም ወዲኦም ስግኡ ምስ ቅዱሳን ሊቃነ ጳጳሳት ኣንበርዎ። ካብ ስግኡ ከዓ ዓበይቲ ተኣምራትን መንክራትን ረኣዩ። በረኸቱ ምስ ኩላህና ህዝበ ክርስቲያን ይኹን። በዛ ዕለት እዚኣ 47 ኣላፋት ብዘበን ዲዮቅልጥያኖስ ሰማዕትነት ዝተቐበሉ ቅዱሳን መዘከርቶኦም ኮነ። በረኸቶም ምስ ኩልና ህዝበ ክርስቲያን ይኹን። በዛ ዕለት እዚኣ ዓብይ ቅዱስ ኣቦ ቀሌምንጦስ ናይ ሮማ ሊቀ ጳጳሳት ሰማዕትነት ተቐበለ። እዚ ቅዱስ ኣቦ ካብ ዘመደ ደቂ ንጉስ ቤተሰብ ወዲ ቀውስጦስ ሓለቓ ሰራዊት ንጉስ እዩ። ወለዱ ኩሉ ትምህርቱን ጥበብን ዮኖናውያን መሃርዎ። ጴጥሮስ ሃዋርያ ኣብ ሮማ ስብከት ቅዱስ ወንጌል ምስ ሰበኸ ኣቦ ዝቅዱስ ቀሌምንጦስ ኣመነ። ኣዲ እውን ብጎይታና ኢየሱስ ክርስቶስ ኣመነት። ኩሉ ገንዘቦም ንድኻታትን ንመሳኺንን ዓደልዎ። ንጉስ ንቀውስጦስ ብዛዕባ ስራሕ መንግስቲ ፀውዖ። ናብ ንጉስ ከይዱ ከዓ ነዊሕ እዋን ጸንሐ። በቲ ግዜቲ ከዓ ንቀውስጦስ ነታ ለይቲ ሓዉ ቀውስጦስ ክምርዓዋ ደለየ። ነታ ሰይቲ ሓዉ ቀውስጦስ ክምርዓዋ ደለየ። እታ ሰበይቱ ከዓ ምስ ፈለጠት ሰብኣያ ካብ ንጉስ ክሳዕ ዝምለስ ንቀሌምንጦስ ንንእሽቶ ሓውን ደቃ ሒዛ ናብ ካልእ ሃገር ክትሃድም ናብ መርከብ ተሰቕለት። ኣብቲ ማእኸል ባሕሪ ከዓ ማዕበል ተላዕለ። እታ መርከብ ከዓ ተሰብረት። እቶም ደቃ ከዓ ነብሲ ወከፎም ኣብ ስባርቲ መርከብ ተሰቕሉ። ቀሌምንጦስ ናብ ወደብ ሃገረ እስክንድርያ በፅሐ። ኣዲዩን ሓውን ከዓ ከምኡንን ንበይኖም ናብ ካልእ ቦታታት በፅሑ። ጎይታና ድማ ንቅዱስ ጴጥሮስ ፀውዖ። ናብ ሃገረ እስክንድርያ ኺድ ኢሉ ከዓ ኣዘዞ። ዝተዳለዉ ኣገልገልቲ ክትረክብ ኢኻ ከዓ በሎ። ቅዱስ ጴጥሮስ ሃገረ እስክንድርያ በፅሐ። ስብከት ቅዱስ ወንጌል ሰበኸ። ካብ ሰብ ሃገረ እስክንድርያ ከዓ ብዘይካ ቀሌምንጦስ ዋላ ሓደ ይኣመነን። ጥምቀት ክርስትና ኣጥመቆ። ናብ ጎይታና ኢየሱስ ክርስቶስ ምስጢራተ መለኮቱ ከዓ ገለጸሉ። ነቶም ዘምልኽዎ ሃብትን ክብረትን ከም ዝኾነ ብስሙ ከዓ ተኣምራትን መንክራትን ከም ዝግበር ገለጸሉ። ካብታ ሰዓት እያ ጀሚሩ ንሃዋርያ ቅዱስ ጴጥሮስ ሰዓቦ። ተመሃራዩ ከዓ ኾነ። ሃዋርያት ከዓ ገድሎም ኩሉ እቲ ካብ ዓላውያን ነገስታት ዝበፅሖም ስቃይ ፀሓፈ። ካብኡ ኣብ ብዙሕ ዓድታት ሰበኸ። ሃዋርያት ከዓ መጻሕፍቲ ቆኖናስ ዝሰርዕዎን ዘንበብዎን ሃብዎ። ካብኡ ድማ ኣብ ሃገር ሮማ ሊቀ ጳጳሳት ተሾመ። ኣብኣ ሰቢኹ ድማ ንብዙሓት ናብ ፍልጠት እግዚኣብሔር ኣእተዎም። ጠራቢዮስ ከሓደ ንጉስ ብዛዕባኡ ሰምዐ። ልኡኻት ወተሃደራቱ ሰዲዱ ድማ ናብኡ ኣምፅኦ። ንሱ ከዓ ንክርስቶስ ክሒድካ
ንኣማልኽቲ ስገድ በሎ ቀሌምንጦስ ግና ኣበዮ ካብኡ ናብ ሓንቲ ዓዲ ኣብኡ ክቐጽዕዎ ከሳቒዎ ሰደዶ ንሱ ኣብኡ ከይቀጽዖ በቶም ደቂ ዓዲ ስለ ዝፈርሐ እዩ ብዛዕባ እዚ ናብ ሓደ ገዛኢ ሰደዶ ብዝተፈላለየ መቕፅዓቲ ክቐጽዖ ከሳቒዮ ኸዓ ኣዘዘ እቲ ገዛኢ ኸዓ ንቅዱስ ቀሌምንጦስ ራብዓይ 4 ኣጋራብ ዘለዎ ከቢድ ሓፂን ኣብ ክሳዱ ሰቐለሉ ናብ ባሕሪ ደርበይዎ እሞ ነፍሱ ናብ ኢድ እግዚኣብሔር ኣረከበ ከምቶም ሰበኽቲ ወንጌል ሃዋርያት ከዓ ኣኽሊል ሰማዕትነት ተቐበለ ዓመት ሙሉእ ምስ ሓለፈ እቲ ባሕሪ ተገልጸ ስጋ ቅዱስ ቀሌምንጦስ ድማ ኣብ ውሽጢ እቲ ባሕሪ ከም ጥዑይ ኮይኑ ተራእየ ሰባት ኣትዮም ካብኡ ተባረኹ ነቲ ስግኡ ክወስድዎ ኢሎም ከዓ ክቡር ዝኾነ ናይ እምኒ ሳንዱቕ ኣምፂኦም ኣብኡ ኣንበርዎ ካብቲ ባሕሪ ኣውፅእዎ እሞ ክወስድዎ ደለዩ ግናኸ ካብቲ ቦትኡ ከነቓንቕዎ ኣይከኣሉን ካብኡ ንሱ ኣብቲ ባሕሪ ክወፅእ ከም ዘይደለየ ፈለጡ እሞ ኣብኡ ገዲፎሞ ከዱ እታ ባሕሪ ዓመት በቲ ዝርከረሉ ዕለት ትኽፈት እሞ ምእመናን ናብኣትዮም ካብኡ ይባረኹ ነበሩ ካብቲ ተኣምራቱ ዝተጻሕፈት ሓንቲ ሓደ ዓመት ሰባት ክባረኹ ኢሎም ናብኡ ምስ ኣተው ክወፁ ከለዉ ኣብቲ ድሕሪ ሳንዱቕ ቅዱስ ቀሌምንጦስ ሓደ ሕፃን ረስዑ እዚ ኸዓ ብቅድስና ጎይታና ብፍቓድ ጎይታና ኢየሱስ ክርስቶስ ዝኾነ እዩ ነቶም ዘፍቅርዎ ቅዱሳን ግብሮም ክገልጽ ከምኡውን ካብኡ ዝተቐበልዎ ጸጋን በረኸትን ከርኢሉ እዩ እቲ ባሕሪ ናብ ቦትኡ ምስ ተመልሰ እቲ ሕፃን ቤተሰቡ ኣዝማዱ ደለይዎሞ ኣይረኸብዎን ንሱ ኣብቲ ባሕሪ መይቱ እዩ ኣራዊት ባሕሪ በሊዕዎ ኣሎ ኢሎም ብኽያቶም ወድኡ ኣብ ካልኣይ ዓመት ብዕለት ተስካሩ ንቅዱስ ቀሌምንጦስ እታ ባሕሪ ተኸፍተት እቲ ማይ ረሓቐ እቶም ሰብ ከዓ ከም ልማዶም ኣተው እቲ ሕፃን ከዓ ኣብቲ ሳንዱቕ ቅዱስ ቀሌምንጦስ ተጸጊዑ ረኸብዎ ከመይልካ ደኣ ትነብር ነርካ እንታይ ትምገብ ነርካ ኢሎም ሓተትዎ ንሱ ከዓ ቅዱስ ቀሌምንጦስ የብላዓኒ የስትየኒ እግዚኣብሔር ከዓ ካብ ኣራዊት ባሕሪ ይሕልወኒ ነይሩ በሎም እዚ ኩሉ ምስ ሰምዑ ኣጸቢቖም ተደነቑ ምእንቲ ቅዱስ ስሙ ዝተጋደሉ ብቅዱሳኑ ምስጉን ንዝኾነ ንምስጉን እግዚኣብሔር ከዓ መስገንዎ ቅድስቲ በረኸቱ ምስ ኩልና ህዝበ ክርስቲያን ይኹን زأقربكم أهليتا أزشريا إلى فم اللي تسمدوك زلفة للأنبب توقف زنديتي مسافة انت رسيك اكزيوس أريك أمبلت وكفة من لأبو أولان زترف نبيات قدسان وحواريا سواچان سماعت وسادكان وملائكة بهند ناقل آدي ومنكسات هيران باروكو بأزاتي مكان اسكا أرقاو لهيك أمنوس حسان لزي صحافو بكرتاس ولزي صحافون زي درس لذا أنبوه ولذا ترجمه بلسان حديث وسمع قلاته بإذن منفس بسألته مريم أراجته كله إنباعث هبورة مهارن يسوع كريستوس نصاد كان بصلاتهم نسمعتات بدومهم يلمننا قصي ابراهلنا بعين محرتي تمتنا እግዚአብሔር አምላኽ አብዛ ክብርት ዕለት እዚኣ አብዚ ክቡር ቤቱ ክንርከብ ዝገበረ አምላኽ ክብርን ምስጋናን ንዑ ይኹን ካብ ቤተ ክርስቲያን ዝረሓቑ ይቕርበልና ካብ ቤቶም ዝወፁ ህፃውንትን መንእሰያትን ቀዲሙ ናብ ሕቑፉ ድሒሩ ናብ ሕቑፉ ወለዶም ብሰላም እብለሰልና ተምሃሮ ደቅና ትምህርቶም ገሊጹ ብኽብሪ ንእግዚአብሔር ዘገልግሉሉ ሞያ ከጥርዩ እግዚአብሔር አምላኽ ብጸጉ ይደግፈልና نفس أكبرت እግዚአብሔር وعماتك بእግዚአብሔር أوبا ميكائيل اسكرأي أبتي اسكرأي برهان مسكال ولد يوحنس قبر هوت قبر مسكال قبر ميكائيل يوسف ولد كيدان ولد هيمانوت ولد هوت رقب سولومون ولد مريم أستير أبرحو قنت أبحو في بوتاتنا أبراهام يساقني عيقوبني عرفلنا بقعات كبرنا بمسقانا خمز إلنا هنصلي بسمايات نبر ربنا
نعلت نجرانا مدلنا ألسانا أعطيك زاهر سواد كيف سلام السلام لك الله سبحانه استبرأتي رغر سهم روحي أم لك سجام زاهر مسافر أوفيس دسيل حتياتنا وحدقلنا نفكر وتهيئ كريستوس من تنا محرز لمننا آمين. بسم أبن ولدن منفس قدسن حدا أملاك منفس قدس بآخر سماوات وريدو نزم سوات زلل الله قدس الله على ذياخ ندي تفريا ذا ساعة ذياخ ندي تسدمميا سلام እግዚአብሔር مساين مسكلكم من تخلو بصمانام بفرحاتن قوم نصليو كل زبرا قربان زينا خان زغربون من تم زمصون ذكر نخل ما بسمع زل عزم حب مزبل زد ما بزا على الزيامة باريا خنا بخازم صالكا باريا خا تقبل القربان أبي صادق المسوات أبنا أبراهام من كابتن ملت كالت سنتيم كم تقبلك كم وبزحن وحدن حبون قدن زخونا نايبرت كامهم تقبل أباي تمون كاب كل سنوات كاملة قدسم كامدر خم ذكروا بسمع زل من قصهم ذكرهم بزون نزل على ما يتحدقهم وقويتا قد كاد له نات قد له قد كخبايت من استقطع خاد ما خبار يا خايت فلي ردا خنني اي تقدفني املاخين مدحانين خموش لا يتبلني اولوغيوس كريوس يسوع كريستوس وديا እግዚአብሔር አጊዮስ ማንጦስ ፓርላመንቶን አላቲና አሜን ክርስቶስ አምላኽና ዝሕብስ ንስሬት ሓጢያት ህዝብኻ ምን ትኸውን بحقي بيمان كعته بيد كاون بارخ بحيل قدس منفس كاصنع إذا حبس نسريت حتيات زبغا يخون آمين
وقويتا نت قربان زينا خان زغربون من توم زمصون ذكرن خلما سمع زل عزم حبم زبلت ما بزعل زيانا بخا زمصال كباري خا تقبلوا له قربان ابي صادقن مسوات ابونا ابراهيم كابتا ملت يا خلت سنتيم كم تقبلك كمون بزحن وحدن حبون قدن زخنه ناي بارتك ما هم تقبل ابايتم كل سنيات كامله قدسم كامدر خم ذكروا اب سماء زل منقصا ذكرهم بزون زلالم عالم ما يتحدقهم يا بير يريني والبوزي حتى عني وسبير سوره حدرني وبمعيرك حسنني ميت على نفسي ومرحني بنتسر بأنت سمزعه أماني هوركو ما كل سلالة موتي فرولك يسمع تمسلي باترك وكسامك كستعني وسراك ما أدبك المي بعنصارهم للي ساكيوني وعزارك بكبر سيت وأكني سنو يعروي مرتك يلوني بكل مواليوتي كما تنبرني بيت ولك زعبي لنوع مواعيل سبحات لا وولد من فسك الدوس لعلم والعلم علم آمين እግዚአብሔር አምላክና ክርስቶስ አምላክና ዝሕበስ እዚ ንስረት ሓጢአት ዝኸምን ትኸውን ብሓቂ ብማን ከዓ ተቢልካ እምበር ብሓይልካ ቅዱስ መንፈስካ ፅንዕ ዝሕበስ ንስረት ሓጢአት ዝብኻ ይኹን ኦ ጎይታ እግዚአብሔር አምላክና በረኻ ቁርባን አቤት ዝተቀበልካና ውሽጢ መርከብ ኤልያስ ኣብ ባቀር መርዮስ ዳዊት ኣብ ዓውደሪና ኢያዊሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡ ንቅዱስምካ ዘቕረቦ ናይ ሓጢ ባሪኻ መባን ቁርባኑን ተቐበል በጃ ሓጢአት ይኹን በዚ ዓለምን ብዝመፅን ሰናይ ዋጋ ፍደዮ ክርስቶስ ኣምላኽና ብሓቂ ጎይታ ናብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ መዝባረኽካሎም ነቲ ማይ እውን ናብ ወይኒ ዝለወጥካ እዮ ኣብ ቅድሜኻ ንዝቐረበ ወይኒ ከምኡ ግበሮ ሕጂ እውን ባረኮ ኣንፀሃየውን ኩሉ ሳዕን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሃኒትን ስርየት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕ ንዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘላለም ማዕበን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሰዕ ንዘለኣለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዮ እግዚአብሔር ዝለመንካዮ ኩሉ ይስማዕካ ናይቲ በኽሪ ክርስቶስ ካህናት ዝኾኑ ናይ መልከ ጸዴቅን አሮንን ዘካርያስን መስዋዕት ዝተቀበለ መስዋዕትኻን ቁርባንካን ይቀበለልካ ናብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ንሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ካድሕነና እምበራ ፈተና ይተትወና መንግስትን ሓይልን ክብርን የዘላለም ናትካ እሞም ወዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግልህ ብስጋኸን ድንግልህ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወንስብርኽ ዲኺ ረማሕፀንኩም ብሩኽ እዩ ኦም ዝተጸጋ እግዚኣብሔር ይዛቕ እዩ ኦም ህዝቲ ደስ ይበል ሓጢኣትና ንኻድገና ናብ ፍትወት ኢየሱስ ክርስቶስ ምንታና ምህድ ለምለና ኣሚን ኦ ኣባይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንክህነትካ የሓልዋ መስዋዕትኻን ቁርባንካን እውን ብብሩህ ገጽ ይቀበለልካ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሓንሳብ ኣብዘት ዘለናዮ ብፍርሃት እግዚአብሔር ደው ንበል
መንፈስ ቅዱስ ለአብ ወወልድ ወመንፈስ ቅዱስ እግዚአብሔር
أبون قويتانا أملاخنا مدحاننا يسوع كريستوس نمسكن لنا سويرنا ردينا نحليونا نقربنا تقبلنا اليوم تمعقبنا نازعنا كساب ساعة زياونا بسحنا يحجون بس قدس على زيان بكل زمن هوتنا بفصم سلام كحلونا كل نزحز زيابير أملاخنا نسا كما يكبن بذاتي لا تقدس كلهم موعله وتن وبكل سلام هذه كله እግዚአብሔር አምላክና እግዚአብሔር ኩሉ ትዛቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብርን ኣብ ውሽጢ ኩሉ ግብሪ ነመስግነካ ኣለና ስለዚ ሰወርካናን ዝረዳእኻናን ዝሓልኻናን ናባኻ እውን ስለ ዝቕረብካናን ዝተቐበልካናን ስለ ዘዕቆብካናን ዘፅናዕካናን ክሳብ ሰዓት እዚኣ እውን ስለ ዘብፃሕካናን ነመስግነካ ኣለና እግዚአብሔር ምእንቲ ክምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኑን ካብ ቅዱሳኑ ክቕበል ካብ ዝብሩኽ ምስጢር ብሓድነት ንምቕባል ብቑዓት ክገብረናን ሓጢኣትና ክሰረየልና እንድለይን ለምኑ ቺርያ መፍቀሪ ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍርሃ ብፍጹም ሰላም ክንፍጽም ሃበና كل قناعة كل مكران حبون قدن زغنة كل قبر سيطان مخرخفة سبات من العال سلائن قويتا كبارها كاب كل حزب خوانارها كاب زوريا قدس تابوت زغنارها زطعمن زحيشم كل نقر أزلنا تمنن عنكرويتم كل حيل زلاحن رق سلطان ذهب كان نسخاخن خاب كل خفات حننا بالحنا برافتنا ايتتونا حارو دغا قويتانا أملاخنا مدحاننا ኢየሱስ ክርስቶስ من تفقر سبيله بزقبر محرتن يغرتا مسخا معرم هوي مسخنا منفس قدسن مسكانا كبر صنعت موزل لك لمن كل سعن زل عالم عالم سلام لكلكم كم بحدش كل نزحز እግዚአብሔር አቦ ጎይታናን አምላኽናን መድኃኒናን ኢየሱስ ክርስቶስ ልምናለና ልዕሊ ኩሉ ብዝኾነት ሓንቲ ቅድስቲ ቤተ ክርስቲያን ምእንትቶም መባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጉህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸት ስልጣን ዘለዎ زلكل قبر بركات سلطان بوتو እግዚአብሔር አምላክነ
በእንተ ለያበው መባ ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ብሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ካብ ሰማያት ዝወረድካ ናይ ህይወት ሕብስ ንስኻ ምን ድሕነት ዓለም ነውር ዘይብሉ መስዋዕቲ ከም እትኸውን እናቐዲምካ ነጊርካ ኢኻ ሕጂ ኸ ጎይታ ካብ ሕያውነትካ ሰናያት ንልምን ንምሕፀንና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ሕብስቲ ዝባርኮ ነዚ ፅዋዕ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ፅዋዕ ዝተቐድሐ ወይኖም ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዕን ንዘለኣለመ ዓለም ኣሜን በምሳሌት ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብ ዝበርኹ ፃሕለ እዚ ኣንቢርና ኣለና እሞ ንእዳዊ እውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዕን ንዘለኣለም ዓለም ኣሜን። ናይ ኣቦታትና ሃዋርያት ትእዛዝ ሰብ ኣብ ልዕሊ ብፃይ ይኹን ኣብ ልዕሊ ዝኾነ ይኹን ሰብ ቂምን በቐንን ቅንዓትን ጽልእን ኣይሕድር ስግዱ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ምሕወትን መድኃኒትን ብዝኾነት መከራ መስቀልካ ኻባና ናይ ሓጢአትና ማእሰርቲ ዝበተኽካ ቅዱሳን ዝኾኑ ደቂ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኡፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢአቶም ክሕደገሎም ንዝሓደኩምሎም ግና ሓጢአቶም ኣይክሕደገሎም ይሁን ዝበልከም ሕጅውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢአት ከስተስርዩን ኩሉ ማእሰርቲ ዓመፃ እውን ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ ኦ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና ምእንቲ ዞም ኣቦዋሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምእንቲ ድኹም ዝኾንኩ ኣገልጋሊ ኢኻን እውን ኣብ ቅድሚ መሰዊኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መገዲ ምሕረትካ ጽረገልና ኩሉ ማእሰር ሓጢአትና ቁረጸልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን ተበደልናካ ናብ ሰብ ድኻም ትፈልጥ ኢኻ እሞ ኦሎዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባረኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮም ኦ እግዚአብሔር አምላክ ነፍስ አቡነ እንጦኒዮስ ነፍስ አቡነ አርአያ ስላሴ ነፍስ እغባ ሚካኤል ብርሃነ መስቀል ወልደ ዮሐንስ ገብረ ህይወት ገብረ መስቀል ገብረ ሚካኤል ዮሴፍ ወለተ ኪዳን ወለተ ሃይማኖት ወለተ ህይወት
ርግበ ሰሎሞን ወለተ ማርያም አስቴር ቅዱስ ምስ ፍርሃት ስምካም ነፍሶም አዕርፍ ቅዱስ ፍቃድካ ብምፍጻም አጽናዓና ኦሎዋህ ጎይታናን አምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ኣለም እግዚአብሔር ለነፍስ ወከፍ ዝጥዕመን ዝሑሾን ድሌታ ቀዲሙ ሓስበሉን ከሓልየሉ ምን ኩሉ ዓለም ንለምን አሜን። ጎይታ ይቅረበለና። እግዚአብሔር በመገድ የማን ክመርሖም ናብ መሕደርዮም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን። ጎይታ ይቅረበለና። እግዚአብሔር ነናይ ዕለቱ ሲሳይ ምእንቲ ክሰርዐሎም ምእንቲ ጥሙያትን ጽሙዓትን ንለምን አሜን። ጎይታ ይቅረበለና። እግዚአብሔር ፈጺሙ ምእንቲ ከረጋግኦ ምእንቲ ሕዙናትን ጉህያትን ንለምን አሜን። ጎይታ ይቅረበለና። እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ ሱራት ንለምን አሜን። ጎይታ ይቅረበለና። እግዚአብሔር ነናብ ሃገሮም ምእንቲ ክመልሶም ምእንቲ ምሩኻት ንለምን አሜን። ጎይታ ይቅረበለና። እግዚአብሔር ትዕግስትን ቅኖ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንለምን አሜን። ጎይታ ይቅረበለና። እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልከሎም ምእንቲ ሕሙማትን ድውያትን ንለምን አሜን። ጎይታ ይቅረበለና። እግዚአብሔር ናብ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን። ጎይታ ይቅረበለና። እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ምእንቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን አሜን። ጎይታ ይቅረበለና። እግዚአብሔር ዝናብ ኣብ ዘድልዮ ቦታ ኸዝንም ምእንቲ ዝናብ ንለምን አሜን። ጎይታ ይቅረበለና። እግዚአብሔር ንኣፍላክ ክሳብ ወሰኖምን ዓቕሞምን ምእንቲ ክመልእ ምእንቲ ማያት ኣፍላክ ንለምን አሜን። ጎይታ ይቅረበለና። እግዚአብሔር ንምድሪ ዝዝራእን ዝዕጸድን ክህባ ነዘን በረኻቱን ንልምን ዘለና ዓይነ ልቦናን ኣብርሂቡ ብመንፈስ ሰላምን ፍቕርን ክጸምድና ንዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን በኣር መንፈስ ቅዱስ ንተስእለ ቢምና ብጸልኦ ክነዓብዮ መሰረት ነቢይ ሃዋርያት ክነት ጸሎትና ሰሚዑ ይቕበል ንእግዚአብሔር ኣምላኽና ቀሪብና ንለመኖ ተንስእ
ቀደም ብኢድ ባርያኻ ኢያሱ ወልደ ነውየ ቐጽሪ ኢያሪኮ ከም ዘፍረስካ ከምኡ ብኣይቡ ቃል ባርያኻ ቐጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናባትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ባሂበል ክበላ ንስኺ ኻብ ነፍሲ በረኽቲ ኢኺ ናብ ክርስቶስ ወዲ ክለምንልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ኦ አበይ ቀሲስ ብቅዱስ ጸሎትካ ክትዝክረኒ እልምነካ ኣለኹ እግዚአብሔር መስዋዕትኻ የምእዝ መዓዛታን ክህነትካ ኸኣኒ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕቲ መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ኦሆ አበይ ቀሲስ ብቅዱስ ጸሎትካ ክትዝክረኒ እልምነካ ኣለኹ እግዚአብሔር መስዋዕትኻ የምእዝ መዓዛታን ክህነትካ ኣብ ጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ዘለዉ መልካትን መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ኩሉ ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስቲ ማርያም ምውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብ ተሓድሽ ምጽኣት ጎይታ ዝተፈለየ ይኹን። ካልአይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ካብ ቁጽሪ 1 ክሳብ 12 ድኻም ወዲ ሰብን ሓይሊ ኣምላኽን እምበኣርከስ ኣምላኽ ብምሕረቱ ነዚ ኣገልግሎት እዚ ስለ ዝሃበና ተስፋ ኣይንቆርጽን ኢና እኳ ደኣ ነቲ ሓቂ ኣብ ሕልና ነፍሲ ወከፍ ሰብ ብግህሎ እናተዛረብና ኣብ ቅድሚ ኣምላኽ ንርእስና ነማዕቁብ ኣለና እምበር ብተንኰል ኣይተመላለስናን ንቓል ኣምላኽ ኣየጋጌናን ነቲ ብሕቡር ዝግበር ነውራም ነገር እውን ካባና ኣርሒቕናዮ ኢና እቲ እንሰብኮ ወንጌል ስውር እንተደኣ ኮይኑ ኣብቶም ዝጠፍኡ ጥራይ እዩ ዝተሰወረ
أتي جزائي زعلم زي أزخون سيطان برهان وانجيل من تخيريو نلبتهم زي أمنو دفنو إذا برهان زخاء كبرينا يتعرى أملاغ زخون كريستوس إيو كماي يسوع كريستوس قويتا خم زخونه نحنا بمخنيات كريستوس قالوكم كم زخون نمبر بزعبا جزار أسنا أيكوننا النسبخ مخنياتو اتي اب سلمات برهان يبراه زبل املاح نتي اب جز كريستوس كبر املاح زن صبارق برهان فلتت من تقهبنا اب لبنا كم زبر جبرو جناخه اتعبي حيلي ناي املاح امبر ناتنا خم زي كونه من تخجحت اذا هبتزي ابانا كم اب عاقحا مريز تغمت ايو بكل وجن نقفع جنا عين السعرنينا أن جبريت أفعلنا جنا تسبع عين قبضنينا يسادنا جنا عين رسعنا يوقعنا جنا عين موتنينا هيوت يسوع أبسبنتنا من كتجهاد موت يسوع أبسبنتنا كل ساعة نتصور علنا كماي هيوت يسوع أموات سبنتنا من كتجهادسي نحنا بهيوت أن نبر زلنا من يسوع كل ساعة نموت أحلفهم يهونا علو سلازي نحنا نموت علونا نسقطكم جنا بهيوت تنبرو علو. Second Corinthians chapter 4 verse 1 to 12. Therefore, since through God's mercy we have the ministry, we do not lose heart. Rather, we have renounced secrets and shameful ways. We do not use deception, nor do we use the sword. The word of God, on the contrary, by setting forth the truth plainly, we have commend ourselves to every man's conscience in the sight of God. And even if our gospel is veiled, it is veiled to those who are perishing. The God of this age has blinded the minds of the unbelievers, so that they cannot see the light of the gospel of the glory of Christ, who is the image of God. For we not preach ourselves, but Jesus Christ as Lord, and ourselves as your servants for Jesus' sake. For God, who said, "Let light shine out of darkness," made his light shine in our hearts to give us the light of the knowledge of the glory of God in the face of Christ. But we have this treasure in jars of clay to show that this all-surpassing power is from God and not from us. We are hard-pressed on every side, but not crushed, perplexed, but not in despair, persecuted, but not abandoned, struck down, but not destroyed. We always carry around in our body the death of Jesus, so that the life of Jesus may always be revealed in our body. For we who are alive are always being given over to death for Jesus' sake, so that his life may be revealed in our mortal body. So then death is at work in us, but life is at work in you. أتم حوا بركتنا أب فقرنا ولد حبتنا منفس قدوس أب قدس تصرحاتيون أب لعلى قدسانا بوتاتنا هواريات كم زوردة قوم دما أب لعلين أب لعلي قمن بعزفن دربن كويني ورد قدوس
ዋለኒ ሰላም ለኩልክሙ እዚ ናይ ጎይታናን መድሓኒናን ኢየሱስ ክርስቶስ ዮሐንስ ሐዋርዩን አገልጋሊን ዝተጻሕፈ መልእኽቲ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ቀዳማይ መልእኽቲ ዮሐንስ ምዕራፍ 5 ካብ 11 ክሳብ ፍጻሜ። እቲ ኣምላኽ ዝሃቦ ምስክር ከዓ እዚ እዩ። ኣምላኽ ናይ ዘለዓለም ህይወት ሃበና። እዛ ህይወት እዚኣ ከዓ ኣብ ወዱ ኣላ። እቲ ወዲ ኣምላኽ ኣብኡ ዝነብር ሰብ ህይወት ኣላቶ። እቲ ወዲ ኣምላኽ ኣብኡ ዘይነብር ሰብ ህይወት የብሉን። ንስኻትኩም ነዞም ብስም ወዲ ኣምላኽ እተኣምኑ ናይ ዘለዓለም ህይወት ከም ዘላትኩም ምእንቲ ክትፈልጡ ኢለ እዚ ጽሕፈልኩም ዘለኹ። ከምቲ ፍቓዱ ጌርና ሓደ ነገር እንተለመናዮ ከም ሰምዓና ስለ እንፈልጥ ኣብ ቅድሚ ኣምላኽ ትብዓት ኣሎና። እቲ ዝለመናዮ ዘበለ ከም ሰምዓና ስለ እንፈልጥ ድማ እቲ ካብኡ ዝለመናዮ ድሮ ከም ዝረኸብናዮ እንፈልጥ ኢና። ሓደ ንሓዉ ናብ ሞት ዘይብፅሕ ሓጢኣት ክገብር እንተረኣዮ ይጸልየሉ፣ ኣምላኽ ከዓ ህይወት ክህቦ እዩ። እዚ ነቶም ናብ ሞት ዘይብፅሕ ሓጢኣት ዝገብሩ እዩ ዘርኢ። ናብ ሞት ዘይብፅሕ ሓጢኣት ኣሎ ይጸልየሉ ዝብል ዘለኹ ብዛዕባ እዚ ኣይኮነን። ክፉእ ስራሕ ዘበለ ኩሉ ሓጢኣት እዩ እንተኾነ ናብ ሞት ዘይብፅሕ ሓጢኣት እውን ኣሎ። እቲ ካብ ኣምላኽ ዝተወልደ ሓጢኣት ከም ዘይገብር ንፈልጥ ኢና። ወዲ ኣምላኽ ስለ ዝሕልዎ እቲ ክፉእ ኣይትንክዮን እዩ። ንሕና ናይ ኣምላኽ ከም ዝኾንና ብዘላ ዓለም ከዓ ኣብ ትሕቲ ግዝኣት እቲ ክፉእ ከም ዘላ ንፈልጥ ኢና። እቲ ወዲ ኣምላኽ ከም ዝመፀ ንኡ ነቲ ሓቂ ዝኾነ ክንፈልጦ ኢሉ ምስቲ ወዓል ከም ዝህበና ንፈልጥ ኢና። ንሕና ኣብቲ ሓቂ ዝኾነ ኣብ ኢየሱስ ክርስቶስ ወዱ ኢና ዘለና። ንሱ እቲ ናይ ሓቂ ኣምላኽን ናይ ዘለዓለም ህይወትን እዩ። ኣቶም ኣሕዋቴ ካብ ጣዖታት ተሓለዉ። First John chapter 5 verse 11. And this is the testimony God has given us, eternal life, and this is life. The life is in His Son. The one who believes in the Son has life. The one who doesn't believe doesn't have the Son does not have the life. I have written these things to you who believes in the name of the Son of God, so that you may know that you have eternal life. This is the confidence we have before. Whenever we ask Him anything according to His will, He hears us. And if we know that He hears us, whatever we ask, we know that we have what we asked for Him. And if anyone sees his brother committing a sin that does not bring death, he should ask, and God will give him life to him. To those who commit sin that does not bring death, there is sin that brings death. I'm not saying that he should pray about that. All unrighteous is sin, and there is sin that does not bring death. We know that everyone who has been born of God does not sin, but the one who is born of God keeps him, and the evil one does not touch him. We know that we are of God, and the whole world is under the sway of the evil one. And we know that the Son of God has come and has given us understanding so that we may know the true one. We are in the true one that is in His life, Jesus Christ. He is the true God and the eternal life. Little children, guard yourselves from idols.
أتم عواتي عالم فتوة حلافي مو عالم أب عالم جلون أي تفتو سلام لكلكم صحان زوؤتو زينا قبرهم ولأبوين هواريات بركة صلاتهم يهلو مثل كلنا حزب كريستيان لألم ألم قبر هواريات معراف 4 كاب قصري 14 خساب 24 اتزحوي سبعي مسؤوم دو إلو مسرأيو ززاربو سأنو كاب وعلا خجلسو عززوهم أمو علو خنبلا زي خنلنا أب يروساليم أب زنبرو خلاتهم اتجهدت فليت تأمر بأتاتهم تغير يا أمو نزوم سبات زياتهم انتاي كنجبر إنا إلهم تماخرو أب حزبي انتي انبزا خيور رجنا دقيم نحادة سبقوا خينغرو أمريرنا نجنا حيوم بلو سوي عمد ما بسم إيسوس نحادة أقوا خينغرو ويسي كي مهرو عززوهم بيتروس يوحنس جنا نحناسي نتزرعنا يون زسمعنا يون مزرابو خنحدق أيكون لنا إيو أمو كاب أملاخ كابنا أملاخ نأخذكم إزاز أبقد ما أملاخ كنو انت خوينوسي اسكب على خاتكم فرودو بلوم اتي نايمت عاي تأمرات التقبرلو سبعي عدميو لعلي 4 عمت سلازنبري كلهم بتزخونين أملاخ يمسكونو نبرو أمو نساتهم بزعباءة حزبي خمي جيروم كم زغصعوهم مسانو أفرارهم حدقوهم مستفتحو خاني نابصبهم كيدوم لكاون تخهنات عبيتن زبلو خلو تزاربوهم إذي مسمعو بنسحا بحنسا حبيرهم دمصهم ناب أملاخ العلم بلو او سماين مدرن بحرن أباتا تنزل له خلون زقبر كاقويتا ملأ وأبي وتلعلك على أبهر بسها وتوسك حزب استبيت كريستيان قدس لأمر بأزين يسوس
እግዚአብሔር አምላክና መስዋዕት አቦና አብርሃም ዘተቀበልካ ብክንዲ ይስሐቅ ወዱ በጃኹም በጋ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕጣን ዛን ተቐበል ኣብ ኩሉ ድማ ብዘሳሓልኻን ምሕረትካን ካብ ላዕሊ ላኣኸልና ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ንጽህናኻ ምስጋና ኸነገልግል ዝበቓዕና ግበረና بكل زمن هيوتنا بحق بنصرنا خوينا بدستان بحقوسن كنغلغل ابقعنا تنس ولا تلو تسالنا سلام لكلكم ቅድስ ዝኾነት ሓንቲ ቤተ ክርስቲያን ወጎይታ ካብ ወሰን ክሳብ ወሰን ዓለም ዘላና ሓበራት ጉባኤ ዝኾነት ሓንቲ ቅድስ ቤተ ክርስቲያን ክዝክራ ንልምነካ ኣለና በእንተ ሰላም ቤተ ክርስቲያናት ቅድስ ጉባኤ ታዋርያት ርዕሰት በእግዚአብሔር ወጎይታ ነብሳወነ ቅዱስ እንጠንዮስ ዓረፋ መንግስተ ሰማያት ድማ مساركان حضر روح الله وخمزي بلنا باقي خين بتاعتن كمان تفلي منافقان كي لا قصنا ما منبرو رهرن واسا انبرلنا صلي بنتر سليكان قباسات أبا أنتونيوس كميارت نفسه اكزيب السلام ويثي من نهيتي ونوي هيره وعقابيري بمنورو وبساني كان قباسات كلهم يتوب تساسوتي قرارتان نيمانو آمين جراريشون اكزيو تسادن وقويتان محبرنا ذكرهم من باركهم من قدس مزت مزخونات بزي مسنا خالم بزي مقراط فقاد قبرو صقا عدلهم بقنع حيمانه زعرفوا ابوتاتنا ناديتاتنا نحواتنا نحاتنا ذكر بيت صلوت بيت نصحنا بيت برخه دما قبرهم هو قويتانا انا قلقل تخام بدحرينا نزمص تولد نصقها بنا كسع مودات عالم من موالها صلي بنت معبرنا وقبت كلنا امين كريا لايشون اكزيو تسالن وقويتا أملاخي تنسل موصلات خايب بطنو برخون كرسن سمكا صلو سبعات خاب كرم قصقا يرحق وزباقنا كل قزي فقار كابس قبرو برخة الفين آلافات تلفيت آلافات برخات غنو بحاد ودخا مسقانا سلطان مسؤول نفس كرسن بوزل لك من كل سعن نزل آلام آلام آمين دحنات نلمن الكي كبر زت ملاخي قدس تغل قزي دنقل زخن قولاني تعملاك عد كريستوس داس يبلغي حياتنا حرقلنا صلتنا نابل علينا فقر ودخا عرقلنا بحقنا يصدق برهان زغنا كريستوس املاخنا زولد قلنا داس يبلغي ودت تدقل نفساتنا معرض قبرلنا حياتنا حرقلنا نبغيتنا لمنلنا ودنقل مريم قدس نزت ولايت املاك داس يبلغي بحقي من تدقس بتلمني حياتنا حرقلنا ناب كريستوس ودخل منلنا بحقي نقص زخونكي ونتحت دنقل داسي بالكي وناي بحريناتم كحت زخونك داسي بالكي ونا مانيو الاملاخنا زولد كلنا داسي بالكي اب قدم قويتانا يسوس كريستوس ناي بحق متعرقي زخونكي محرت غيرو حياتنا من زخيار قلنا كتذكرنا لمن كلنا ባርኮት ወዘወቶ ጊዜታ ሩይ ጊዜ ሰቦቶ ለመድኃኒነ ረሰብ ክርስቶስ وكر
በነገሰም
ብብርሃንዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፊ ጸልማ ዘውፃእካና ዘይርከብ ብርሃን ከዓ ዘጸጎኻና ነቶም በኣኻ ንኣምን ካብ ማእሰርቲ ፈቲሕካ ብእምነት ዝኸለልካና كل ساعة كبارته زيرحق مساعتهم زنبر نتا بمفراهن بمرعادن اتلمونا نفس زيت سنن قدم حساب كل زفلت قدم حلنا هاز مرمر كي لمنا يوزلينا فليتو بفقادو زهبنا بزي مترتار كتصوعو خلنا زسمعنا زي مرمر برهان نقول سراوي السمايات نايتهم حديرهم وزنبرو لكان ملاخت مسجانا محلي السماعي أوجيتا نلمنك كألنا سمعنا نعخا نمسجن نعخا نودس نعخا نبارخنا لنا بأخد ما خنصنع بإمنا زي قارس قال حبنا أوجيتا نحنا بارود كان مسجنك كألنا سمعنا نعباسات قال سورات مركوس نورات برهان عكاسات تقري لم سمعت منسي بعمام تتعزم حوي نسامات وصعن كايوم نظرفون صلمات كاسقايو برهان زفتر زي عرب صحي زي تفمراتي قدس عبد القدس عن زبر الصحيو بمدف التعاون كل سلمات عالم زفتر يوسام نملعن تولد كان كل تقلت كان لنفس الملس كان سخان كل ما بقزل يقدم كحالة خان ملاس فتر كعب كل قس عالم يمدرس فتر كان سخا كابتن تتبنى يمرون كباب نبت عالم تلاقي زهلاو يزي زي برسن زي مرمرني زي رمن فسين الزبسخات كان نسخام سونيخا سنقاو مسنكري وبيتا من تزن حوارت كان مدسك كالونا مسكانا نسال ساي غزينا بخانا قرب لنا زي لونات كامنتاب كاننا بوغا ما صرت متكن سعر قبر كاننا كابسب مرحته هون نتم باخا زامنو قن حلينا ذهب كان صايخان كل حيل طلعي بمنفس كن رقص ذهب كاننا زي فتح نفتح دما مسابخا فقر قبر كاننا اما اخلنا كون كادم على كاننا او قويتا نتوم ظلم خاصم عيوم او قويتا زمن المنكاون عين الكسس ابغى زي خصصاب العلص العين هذا عاوت هبنا كم تلال صلاخن حلو زي قار صلوت هبنا وذا العالماو نقول سمع نما بلتا صنانع نزختا ما استقبل بحاتيات نزرخص بمحلت كانس نعيا شو علبم نطفات ملس ابيت ما سرت نزلو نادحن وقويتانا املاخنا نبرخ منقصي ناتخايمون نخلنا صقحنا ولا كل كون صونس ملاك اكزيو املاكنا منقس برو آمين زبلنا يو آمين يبلو وملائكة السماء بجدان قالوا بسلوس أكالوا بأنت مريم أمو بأنت كلهم قدسان يلمننا قصي يبرحلنا
بعين محرتي تأمتنا እግዚአብሔር አምላክ ሰናይ ዘበለ حساب لبنا سمرلنا ካብ كل خفوع حسابات تسورنا نفس أكبرت እግዚአብሔር وبا ميكائيل قبر برهان مسكال ولد يوحنس قبر حواريات قبر مسكال قبر ميكائيل يوسف ولدت كيدان ولدت هيمانوت ولدت هيوت رقبة سولومون ولدت مريم أستير أبرحو جنة أبحو بوتاتنا أبراهام إسحاق يعقوب يعرف لنا بوعات كبرنا بمسجانا خمس إلنا خنصلي أب سمايات ربنا سمك يكدس من قصخات انتا فارك خمتا بسمايكم دما مدريقون نعلة كيرانا لو ما هبنا نحنا نزبدلنا بدلهم كم تحلقنا لهم بدلنا وسنا حلقنا كابكو بعد حنا نبرا فتنايتتونا من قصين حيل كبر لزلالم ناتكايما وعدنا عدسنقل مريم من قدس قبريل ملاك سلامتا سلام لك الله بحلنا غد نقليخي مسقاها نقليخي عدد ديابير ضيتا سراوي سلام لك الله نسخها نسبرختيخي فلما زنكم برخي ومن تتسقى ديابير مساخي وفسد دسي بالكي حدياتنا نخحات قلنا نافت وجهي يسكر سوس من تانا محلت لمن لنا امين ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ተሳለን فقاعد ملاخي ودنقل مريم دسي بالكي دسي بالكي دسي بالكي صلينا على من الله يسوس كريستوس نابن ولدن منفس قدس كبر مسكانا نقبال من كل ساعة نزل العالم على أملاخنا نقدسان لك مزامر سخان صحنا ورياس كان نزل نسخاتكم تري وزرلهم كريحي وبزحات نبيات صار كان ندل يقنا خير عيون نزل نسخاتكم سمعوا زلهم سمعوا زل يقنا خير سمعوا ناتاتكم كنا زري هزلوا عنكم سمع زلوا أزانكم بساعتين زبل خيامنا عناهم كما تاتهم قال قدس وانجيل كابتباس كنسمعين كنسرحين بصلاة قدسان بقعات كبرنا ذكرنا نزولنا ذكر እግዚአብሔር አምላክና بموتنا زقدمنا عرفهم من زحمهم بقول تفعويهم لا كلنا هيوت لا كلنا تسفى لا كلنا مداني لا كلنا بتنسي نسخة سلسخان كان عخام مسكان خساباريا من غرب لنا نزل عالم عالم آمين
ደቂቀ ጓለም ሕያው እስከ ማእዜኑ ታቀብሉ ልብክሙ ለምን ታፈቅሩ ከንቶ ወተሐሱ ሐሰተ አእምሩ ከመ ተሰብሐ እግዚአብሔር በጻድቁ አቶም ደቂ ሰብ ክብረይስኮን ክሳብ መዓስ እዩ ዝሓስር ክሳብ መዓስ ንኸንቱነት ትፈቱ ሓሶት እውን ትደልዩ እግዚአብሔር ግና ነቲ ደጊ ከም ዝሓረዮ ፍለጡ ደቂቀ እስከ ማእዜኑ ታቀብሉ ልብክሙ ለምንት ታፈቅሩ ከንቶ ወተሐሱ ሐሰተ አእምሩ ከመ ተሰብሐ እግዚአብሔር በጻድቁ እስከ ማእዜኑ ታቀብሉ ልብክሙ ለምንት ታፈቅሩ ከንቶ ወተሐሱ እግዚአብሔር በጻድቁ ደቂቀ እስከ ማእዜኑ ታቀብሉ ልብክሙ ለምንት ታፈቅሩ ከንቶ ወተሐሱ ከመ ተሰብሐ እግዚአብሔር በጻድቁ
أملاخنا بكل منفسه وبركة نخلنا يباركنا نقدسنا نقدس بيت كريستيان مئتاونا كل ساعة بمفرحة بمكتكات مزقل قلوة ببقزين ببساعة مزمسقنوه ملاخت حبرة زلو يقبر لنا لمن كل ساعة نزل علم عالم عميين እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻና አገልገልትኻን ንጽሕና ዋርትካን ክሳዕ ወሰን ዓለም ሰደድካዮም ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ዝብሃ ዘሎ ኩሉ ደዌን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኸ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናናን أعين تابرهالنا قال قدس وانجيل كابتبات كنسمع زبقعنا قبرنا كم سمعنا يخن سرح مبر كنسمع ترايا يخن أبكن حد سلاسة السامي تسنى فرافي قوتنا غفر بارخنا نهزبها بساقة تحدق لمن قصة سمعات ونزتر لنا خنكون كله زحازة እግዚአብሔር አብ ብሩኽዩ አይኩትወላ ወልድ ዋሕድ ጎይታና መድኃኒና ኢየሱስ ክርስቶስ ብሩኽዩ ጰራቅሊጦስ መንፈስ ቅዱስ ብሩኽዩ ሃሌ
ክርስቶስ እግዚአብሔር ምስለ ኩልክሙ ቃለ ወልደ እግዚአብሔር كل جزء محرنا كل جزء قرب لنا بقال وانجيل وعين تلباتنا يبرهلنا بقعات كبرنا بمسجانا خمزيلنا هنصلب سمايات نبرا بنا سمكا كدس من قصخاتنا فالكا غمتا سمايكم دما مدريخون نعلن حقيرانا ومهابنا انا نود لنا بدلنكم زحدقنا لهم بدلنا وزحدقنا كفواد لنا قفتنا يتتونا من قستين حايلين كبر نزل عالمنا تكاي موامين ودينا رسنقل مريم ناكل سقبين من سلامتا سلام لك اللهم بحلنا خدنقل خي مسقهون نقل خي عدك زيابيهر سلام سلام لك الله نسخة نسبرختيخي برما حسنكم برخي ومن ذا تسقى الجابير مساخي وفسي سيدة سبلكي حاجاتنا نحال قلنا نفتو دخيص كل صوت من تانا محلت لمن الله عمين هو وانجيل منقس سمعان منقس وصدق وزع وفيني أوفيكك هي دياقون منقس السمايات قريبا يعمو أمنون تنسحون إذا قالنا قويتانا نملخنا مدحانينا يسوع كريستوس إن خبر من قصة خبر مسكانا نقبال من كل سعن نزل على آمين وانجيل يوحنس معرف تشعتك فقد عسرت وسلست خساب عسران حمشتن نتقدم عور ذنبرينا فريساويان وسدوه إذا يسوع أبر غيرو أعنتو زخفت الله معالتقنا سنبت يا ذنبرت سلازي فريساويان كميلو كم زرعيه كم بحدش حتتو نسخة صبري أبعنتي قبل اللي تحاسبكو أمو رئيخو بلوم شعو كابتم فريساويان حيالو إذا سبعيزي سنبت كاب زي خبرسي كاب أملاها يكون انبلو كالوز دما حتى سبدا كما يقيرو كم زبالة أمرات كقبر يخيل بلو أمون قوم كام فللا يكون شعو مليسوم نتعور نسخاخي أعنتها خفيت الكايو أمو بزعبو انتاي تبلبلو نسو دما نبي يبالي اتو ما يهود قنا نولاديتي أعنتو زتغفتلو كساعة تصوعو عور نيروس كم زرعي اي امنوون امو ازدو اتبعورو توليدو تبلوا ودخميو حجي خا كميلو يريالو إلهم حتتوهم اتم ولد دما ازو ودنا مخانو بعورون كم زتولد نفلت حجقنا كميلو كم زرعي اي نفلتن من سيعنتو كم زغفتلو اي نفلتنينا نعو حتتو نسو بصحيو بناي رؤسو بعلو يزارب لهم ملسلو
አይሁድ ንሱ ክርስቶስ እዩ ኢሉ ንዝመስከረ ካብ ቤት ጸሎት ክሰግዎ ሓጊጎም ነበሩሞ እቶም ወለዱ ንአይሁድ ስለ ዝፈርሑ እዮም እዚ ዝበሉ ስለዚ እቶም ወለዱ ንሱ በጽሒ እዩ ንዑ ሕተትዎ በሉ ሽዑ ነቲ ዕውር ዝነበረ ሰብኣይ ካልኣይ ሳዕ ፀዊዖም እዚ ሰብኣይ እዚ ሓጥእ ምዃኑ ንፈልጥ ኢና ንኣምላኽ ክብሪ ሃብ በልዎ ሽዑ ንሱ መሊሱ ኣነስ ሓጥእ ምዃኑ ኣይፈልጥን ዕውር ከም ዝነበርኩን ሕጂ ርኢ ከም ዘለኹን እዚ ሓንቲ ነገር እዚኣ እየ ዝፈልጥ በሎም ብወዲ ዝኣምን ናይ ዘለኣለም ህይወት ኣላቶ ንኣምን ቃል ቅዱስ ወንጌል ቀዳሚዮ ክርስቲያን ተንስ እግዚአብሔር አምላኽና بزيت مرمر سمفكار كان حد ودخا زطفه بقعنا بحق ملسنا بعالم زلاخكايو او ممهرنا نابز مفر قربانا من قربلو غزي بحاتيات نزحيت كاين ملسنا بخان لمنا لنا او غويتا بمحرت كان بربصركنا نمكح يكوننا انو ذا بحرنا زفتخايا او مفكر سب دغيمنا خبرنا خان لمن اندلنا لنا انا مدحان زغبركايو اذا مستر زي زغون دمنا انا اغلغلتخان كل حزب خان مدحرينا نزمصن نمدحنا نمدمسس بدلنا بنزل على سرحنا ومسسرين تدالو يكون او اب ولد منفس قدوس نقدس سمك كبر المسغانا يكون لهم كل ساعه زلالم عالم امين سلام لا كلكم እጅኻ ሁሉ ነዝሓዝካ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ካብ ርህራይ ኻን ልምንደልና ለና ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርት በአበ እግዚአብሔር ሰላም
ጎይታ ነፍሲ አቡነ አንጦኒዮስ ዓረፍ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ ሓላኡ ከምዚ የብለን ኣባጊዕ ኸይንኸውን መንጣሊ ተኹላውን ከይበታትነና ካባና ዝተፈልዩ መናፍቃን ድማ ከይሳለቁልና ኣብ ክንዱ ሩሕሩሕ ሓላዊ ኣንበንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ፓትርያርክ ከመያ አይርፍ እግዚእ ነፍሶ በሰላም ወይሲምለነ የንትየሁ ኖላዌር ወአቃቤ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ሰላም ለኩልክሙ ዝሓስካ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ንልምነለና ወመፍቀር ሰብ ካብ ረራይኻን ልምንድልና ለና ጎይታ ንማሕበርና ዘክር እሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ንበል ኩልነ በጥበበ እግዚአብሔር ጸሎተ ሃይማኖት ገባሬ ኩሉ ፍጥረት
زفتر بعد أملاكنا من أبو ويتعلان أملاكنا المدحنينا إيسوس كريستوس أقدمنا نفسنا قبلنا نلاويون من السلسل بغلو زمنات اللوين بر مجمتان مجلسمتان يقولون ذكر عنه نامو مغرار زغيرون تلتان يقولن تلسونا يقولن أوسوهن زل على زنبر حال بيني ينبر زي في اللسور يقولن ضيطايا وروريتن مياداتن بركز فريدنا وينا نسو غزا كلون عمل كل فترة سلطان زلون ايو أبون ويتان مدحنينا إيسوس كريستوس زياري حاليو على كيف تستولى والواحد مسؤول على الغنى كل سرافة سماتات سلطانات بتبتر بحراي زمن سبقون زفغلة بزي السماء كابتس الانجلمانيا سلاز بس زي حتياتن عرسان كسب علي أبافو حسوط الأكرم بدحرزي بسسلام كركنا مسكت قليل مدى بساساي معاتي كامتان تفريتنسي نرزل أخوابو نرسمات عرقه كهالات سلسة نعلم وزلحان مسالي نسولين هلوي زغانا راكميتوس نفتس كسدنا زيعوير زفترو كل فترة نسوكا زغانا زدربون يقولون نبل نعيوي نفسنا وكل قدس نسجنا نحناس وصوت نسوكا زغانا مولا ويرسل زي كل خمس خوانا المهر زيعير نعلم ليوانن هزبي غزحيلو فتيهم يو نبعات سقعنا مسقال زيت موتن زيت بسبسن مسيح خزلات الناس نستوعن نحن أصبحنا وصفات يومو امنتهم زلوتو كل قبرمن كل فلامن حكم فراسون نسيف كون صادقان حتى سنسوه تسعي متانا من كله ككمدوز في الدلو معاد فريق الجلونا من دقيقنا كريستوس سموها كتوس تذكرين من بحكي سمزغني جاري كاريو نايا بكتاكايو فتسسب سيسياري تتعاليو أمبعاد كسرعات أيو داين الجزر وريت المليات الكسسم كسمسل فردينا كلهم بزي نعود تسفان سبيو كابيودا كاشل سيستون يسوع كريستوس سلطانون أيباهيو نعود داسين هاية اليوم لومن كل ساعة نزل عالم عالم يسوع كريستوس يهودا امسر ويسير زسدانو كاب قرباني قبل نص زي كون غنا يغرب سيطان سراويتين بزتدالو ملكات ابو حو خين الداب لبقي من بقلن اب حلنو زموتن قال حساب زلوا يغرب إذا كاب سجاور ساعات كم زد ساخوكم ودما كابنا كلكم حاتيات نتيه دفيركم عمنا كل سوس سجان دم تقربكم كابو بمقبالكم حاتيات يا حالا في النتيه بالليل حاتياتكم أبو جزار سقم يزم الله تبر بنسناكم تذكركم أنا خاب حاتياتكم نتيه نزي نايكان كان زي سحاق ويزي تلاقيت ويدما قدس بيت كريستيان بغفات زقمن تلو نقويتانان أملاحنان مدحانينان إيسوس كريستوس كم زحزنون كم زشك على اللون يفلتي الردا أبكن دم الرغا مرقم أبكن دحدكت حتي الدما كابك زيابيهير قهانا مساد قبليو وقويتانين أملاحين قبار سرعة وهاب سلام فقرن كفو حلينان كي من كناسن
ስጋው ፍትወትን አርሐቀለይ ፍቅርን ሰላም ብዘለዎ ዘመን ብሰናይ ናብሮም ምዘስ ሞልኻ ቅዱሳን አገልገልታ ከጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻኻ ምስጋና ንዘላለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻኻ ተንስ ለሙስና ዘላለም ዓቢ እግዚአብሔር ንሰብ ዘይጥፋት ዝፈጠርካዮም ቀደም ብቕና ሰይጣንና ብዓለም ዝኣተዎ ሞት ብምምጻእ ህያው ወድኻ ብጎይታና መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩ ንሰብ ፍቕርን ሰላምን ይኹን እናበሉ ባ ዘመስግኑኻ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካረ ከዩን አንጽሃና ንኩልና እውን ብመንፈሳዊ ምዝዓም ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናቲክሙ በአምሃ ቅድሳት ይቅረቅረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ወነትመጡ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሞት
ሕይወት ሰማያዊ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ለመን ኩሉ ሰዓት ንዘለዓለመ ዓለም አሜን። ጎይታናን መድኃኒናን ኢየሱስ ክርስቶስ ካብ ሙታት ምስ ተንሥአ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚ እዩ። በረኸቱ ምሕረት ፍቕሩን ምሕረቱን ምስ ነብሲ አቡነ እንጠኒዮስ ምስ ኩልና ህዝበ ክርስቲያን ይኹን ምስ ሃገርና ኤርትራ በረድኤትን ብሰላምን ይሓልወልና ምስለ ነብሳታ ግብርቲኡ ምዛዝ ዘለናይ ሃገሩን ሰላም ይሃባ ምስለ ነብሳታ ግብርቲ ዋይማት ይቕባ ሚካኤል ብርሃነ መስቀል ወልደ ዮሐንስ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ወለተ ኪዳን ወለተ ሃይማኖት ወለተ ህይወት ርግበ ሰሎሞን ወለተ ማርያም አስቴር ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። የሃሉ ልበክሙ በሰማይ ልብነ ወለእመቦ ዘተሃየ ምስለ ቢጹ የድግሎቱ በከመ ምስ ብፃዩ ዝተባሰንተሎ ይቕረ ይበለሉ ብልቡ ዝተጠራጠረ እንተሎ ይእመን ኣብ ሕልንኡ ናይ ንውር ሓሳብ ዘለዎ ኣይቕረብ ኣብ ሓጢኣት ዝወደቐ እንተሎ ክርስዕ ዘይግባእ እሞ ውድቀቱ ኣይረስብ ድውይ ሕልና ዘለዎ ሰብ ኣይቕረብ ዝተማራሰሐ ወይ ድማ ንጹህ ዘይኮነ እንተሎ ይወገድ ካብ ትእዛዙ ንኢየሱስ ዝተፈልየ እንተሎ ይከልከል ንነቢያት ዘቃልል እንተሎ ካብ መዓት ወልዲ ዋህድ ርእሱ የርሕቕ ነፍሱ እውን የድሕን መስቀል ኣይግፋዕ ካብ መዓት እግዚኣብሔር ይህደ ምስ ወዱን
ቤተ ክርስቲያን ምዝሕልው ቅዱሳን መላእክቱን ዝርኤና ብርሃን አብ ሰማይ ኣሎ። ነፍስኩም ተመልከቱ፣ ሰብነትኩም አንጽሑ፣ በደል ብጾትኩም አይትዘክሩ። ሓደ እኳ ምስ ብጻዩ ዝተቀየመ ከይህሉ አስተውዕሉ። እግዚአብሔር ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ንሳእ ዘተወበለነ ጸጋ እግዚአብሔር ምስለ ኩልክሙ በቅዱሳን ቅዱስ ቅዱስ እግዚአብሔር አምላከ አማልክት ዘሃሎ ወሄሎ ወትረ በሰማይ ቅዱስ ሰማይና ምድርን ዘሎን ዝነብር ናይ አማልክቲ አምላክ እግዚአብሔር ቅዱስ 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 እዩ። ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስለ ሊቃነ ጳጳሳት ምኩለ ህዝበ ክርስቲያን ይኹን። ናኮተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘይማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃድ
እስመ ፈቀድከ ከመ ንድኃንብከ ቅዱስ አምላኽ ነመስግነካ ኣለና ነፍስና ፍጹም ትገብር ንውሃብ ህይወት ዘይጠፍእ መዝገብ ኣቦ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፈቓድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንስሑታት እተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ መህድኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ኣብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቡ ንዓኻ የመስግኑ ኣለዎም Abba Antonios وبتو لكان باسات أبا مكاريوس وأبا شينودا انزي أكتوك بسلطهم وبسلطهم እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ ወመንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያን ከኣፍ ደጌታት ብምሕረትን በሃይማኖቱን ከም ዝረሓው ግበረልና እምነት ቅድስት ስላሴ ኻውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም መገሻ ንዝኸዱ ቦታትናን ኣሕዋትናን ምርሓዮም እሞ ብሰላምን ብጥዕናን ነናቦትኦም ምለሶም ነፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚ ኣፍረ ምድሪ እውን ባርኽ ኣብ ገጽ ምድሪኻ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍስ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ንዝሞቱን ዝዓረፉን ነፍሳት ኣቦታትናን ኣሕዋትናን ኣሓትናን ነፍሲ ዕቑባ ሚካኤል ብርሃነ መስቀል ወልደ ዮሐንስ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ወለተ ኪዳን ወለተ ሃይማኖት ወለተ ህይወት ርግበ ሰሎሞን ወለተ ማርያም አስቴር ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም ብመብራህቲ ብመጋረጃ ብመጽሓፍቲ ምንባባት ብኣቑሑ ቤተ መቕደስ ንዝሓሉ ይባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራሕራሓሎም ኣብ ቅድሚ መፍርሕን መደንገፅን መንበርካ ምጽዋት ንዘቕርቡልካ ኩሎም ተቐበሎም ንዝተጨነቐት ሰብነት ኩላ ኣሐጉስ ብጽኑዕ ማእሰርቲ ንዝተኣስሩን ኣብ ስደትን ኣምርኮን ንዘለዉ ብመሪር መግዛእቲ ንዝተታሕዙ ኦ ኣምላኽና ብምሕረትካ ኣድሕኖም
وممهرنا إيسوس كروسوس نبخا أبن صليلو غزي كنذكرهم نزعززنا كلهم أب سماويت منغست خذكرهم نعين حتياتنيا باريخا ونذكرني أوغويتا حزبخا أدح بارخ أوغويتا حزبخا أدحن رسخا ونبارخ نزل ألم ألم نحلوه وحرم እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ويتا ونا خان مسجنا خان خان بارخن كل ساعة من يرسالين تبنتا السلطان بيتو ورسنا لاغتي حيلا غازي كبر مناغتي برهانات تلبسن حقوس هندستان زخون كان وسنا قستان كل بيدو الحزن زملخنا فويغا حال ودغا يسوس انتي دحنا تتغدى تصغلم بما بقال كايو إلا تنبئروا قالكا بكدانكا بو سمركا كل بو قبركا وستبع دايما تنجل سدد كايو أبكر ستة أنسى كنا بمنفس قدس مولاد وتفلت فقاد كان خفصم هزبون قدس غير خسر عالكا كاب دنجل تولد عداون مكرا مسكل زرقح بو نزام من حمومات من تخدحن مكرا مسكل تقبل تذكر بفقادون حمام زتوهبين حمومات كدحن سنكلكل نزبولو خصنعيو
نزتقدف خركب نموتات كتنسي نموت كسعر نماسر سيطان كبتخ مكرا مسكال تتقبل فقاد أبو خفص من زيو الكرقز نهيوت عفدقتات كخفتيو نصعد كان كبر سرعات كتكل نصلمات كرحق هصانات كعبي تنسايون كجهديو بتانعوز حزلا بتاليتتيا بدوه قدسات وبصوات لا انبال نهورنا من كما مسجنة بارخة قرصون دك مزامرتو زحبس زي نحدقت حاتيات من تخاتكم زقر السقايو انكبوا العيلو هابا قبرو خلقون مذكر سايقبروا كمون صوا وين حوشكا امسجنكا قدسكا ونهبكا يوم امين امين حجون موت كانت سايخان ذكرنا نمنك لنا مدحاني أملاخ نعخان بين خاننا مسجنا زحبست زين زتصوازن نقرب الكالونا أبكر ميخاخن كوم نعخان قلقل نسخا عزيز كان نعخان موسلزي نحن عبارتك وقويتان مسجنا كالونا وقوي
ጎይታ ናብዝ ሕብስትዝን ናብዝ ጽዋዝን መንፈስ ቅዱስን ኃይልን ክሰደልና ንልምነካ ኣለና ናይ ጎይታናን መድኃኒናን ኢየሱስ ክርስቶስ ጉን ደሙን ክገብሮ ንዘለዓለም ዓለም አሜን كم بحدش ونزل عالم سلاسي نزخونكا قويتا أبو يسوس كرسوس نعخا إذا مسقانا زي نغرب الكالنا وكل فترة النفس نزرع دلكا قويتا إذا هي أبزناخا يقبا نقدسناخا مبلعن مستنا يكون نزغربنا إمون مفرارد نسألاي ملاقص نطفاتنا يخوننا نسقانا فوسين منفسنا ونمسنع يخوننا وهو قويتانا ناملخنا منتي عبي اسم كايلكا كابزي اسمرك حلنا خنرحق هاي لحبنا وقويتا أباريا مبزلا مقدسكا أوشت مقارجا بسم كاز تصحفنا أنا كل مخرموت كابانا خرحق هبنا موت يسمع مويدن قز كلايات يسنتر سلاوني الرقز نايتفات منفس يرعاد كيسي يلقز زي مئمان يرحق علاوي من دمعات يهدا كنات يربح دفاري قصد فتوت ورق يدفو دخام يدفع حبال صاحب النحن زباريات زلو كل يبتن او قويتا اعنت لبنا ناخا خريان مسكانا خودسان كززخان عدل النسخه بين خاي خمو كذكرا خا منفساو برهانها بكل زغزال كان እግዚአብሔር አብ ወዱን ቃሉን ነቶም ጸጋ ዝገለጽ ካሎም ፍጽመሎ ማጽናዓሎ ማምናይ መድሃን ጸጋን ዘሎ ኻሐሉ بحيل لسان زمسكون خان زتمهروا هايمانوت قنع كل غزي فقار كان زغبروا ادحن نمبلت ردان زختامات تقبل اب هايمانوت زموت عرف او غويتا انا ونمسكلون قدسان كا خفلها بنا نساتهم كم زسمروها كنسمرك حيلها بنا بكل لبنا سوق ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ ህዝብኻ በቀንዕና በነጽናን ሓሉ ኦ ጎይታ ካብ ስጋኻ እንደምካን ንንቕበል ንኹልና ሓድነት ሃበና መንፈስ ቅዱስን ኃይልን بحق ناي هايمانوت صنعاتن كنملا هبنا كل سعنا ناخ خنمسجنن نودخان فقرخان يسوع كرسوس مس منفس قدس نزل عالم عالم هاب نهبر بزازياك منفس قدس
በጸሎት እግዚኦ ሰላም ለኩልክሙ ኩለን ዝሓስካ እግዚአብሔር አቦ ጎይታና መድሓኒናን ኢየሱስ ክርስቶስ ንልምነካ ኣለና ኣብ ኪሩቤል እትነብርን ኣብ ልዑላን መላእኽቲ እትዓርፍን ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መን ኣሎ ብጉርህ ልቢ ንዝግዝኡልካ ጥዑም መእዛውን ንዘቕርቡልካ ሃዋርያትካ ናትካ ስልጣን ዝሃብካዮም ምንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዘዘ ኩሎ እግዚአብሔር አምላክን ኩሉ ትሕዝ እግዚአብሔር ኣምላኽና ንልምነካ ንማልደካና ኣለና ከምቲ ብጉርህ ልቢ ዝግዝኡልካ ጥዑም መኣዛውን ዘቕርቡልካ ሃዋርያት ስልጣንካ ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሳዕ ንዘለኣለመ ዓለም ኣሜን ሰራዊተ ይቀውሙ ቅድሜሁ
መኳንንት እለትቀውሙ ርእሰክሙ ኣብ ኪሩቤልን ሱራፌልን እትነብር እግዚአብሔር አምላኽና ንህዝብኻን ርስትኻን بعين محرتك تملكت نسبوتنا نستن باروتك ندقم نبارخ بنصح لنا كونو كاب سقا خان دم كان نزغبل نحرقت حاتيات خون عدلو كاب منفس كله سنزركب حدنت خونو ندحنت سقا نفسن أب سماي زلو منقستن درستن موقوسن بفقادن بحد ودخا مسوم منفس كله سن مسقانا صنعت مزلكا لو من كل ساعة نزل عالم عالم دقمنا كل عالم زحزة كاب حاتياتهم كاب الجان زخونهم نلمنا لنا اتخاب قدس الانجل زوسدو كايو سقانا خمس خونه كاب سمايا زورد كايو خمسة يكون ذكر يتاب قدم بيلاطو زقوم سقا خاب قدس الانجل زوسد كايو سقا خمس خونه ذكر اتي سقيات معسر تزوري خاب قدس الانجل زوسد كايو سقا خمس خونه ذكر اتمكرا تقبلو زموت سقا كاب قدس الانجل زوسد كايو سقا خمس خونه ذكر اتبسال ساي معالت تنسي سقا خاب قدس الانجل زوسد كايو سقا خمس خونه ذكر اتناب سمايات مسكانا زعرقي أبي أمان أبو تقمت سقا كاب قدس الانجل زوسد كايو سقا خمس خونه ذكر كلايكا እግዚአብሔር አምላኽና ምስ መለኮታዊ ኃይሉ በዚ ስጋ እዚ ክመጽዩ ስግዱ ለእግዚአብሔር በፍቅር وان كان وان ايكولون يوم مفتح منقسة سميات نعخا هبكا اي اب مدرز اسر كايو اب سماي زت اسر خون ايو اب مدرز فتح كاي دما اب سماي استفتح خوني زبل كان الصيخا صوبوتنا نستنباروت كا كلهم ببسمون بقال منفس قدس تفتح الناس ازوصون يخونو حاتم بدلنيام بزخونكو باي بقال باريا خون بفلتاتم زي فلتاتم تبدلو أقويتانا زوما قلقل تخبوتاتينا حواتينا حاتينا سنعكا حلو من تمحصنو من كوموخا حتياتينيان بدلنيان نزخون كون عين تعود باريخا فتحاني باف سلوس قدوس أبو والدو منفس قدوس تفتح الناس أزوصون يخونو حاتم بدلنيان بزخونكو بأي بقال باريخا ونستفتح يخونو ومحاري بعل بزوح محرات مفكر السب زخونكا اكزيابير أملاخنا نعلم حتيات الترحو نايسبوتنا نستنباروت كان نسهم تقبل نايزل عالم هيوت برهان كاونا برهالهم وقويتا خل حتياتهم ونحدقلهم نسخال واه مفكر سبيخا أمو وقزيابير أملاخنا بعل بزوح محرات معات كازر حاغ محرات كاز بزحي صادقنا عين باريها حتيات يسري اللي نخلهم صبوتنا نستنباروت كاون كاب بجلن كام مرقى من أدحنهم وقويتا بالنزاربون بالنصرحون بالنحسبون كلنا عخان تبدلنا كحدقلنا سريلنا أنحسيلنا يغرب لنا እግዚአብሔር አምላኽና ንስኻለ ዋህ መፍቀር ሰቢኻ እሞ ኦጎይታ ዝተፈታሕና ነፃ ዝወፃና እንግበረና ንኹሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩን ዓይ ንኣገልጋሊኻ እውን ፍትሓኒ ኦጎይታ ንርእሰ ሊቃነ ጳጳሳትና አቡነ እንጦንዮስ ነፍሶም ኣዕርፍ نبوزان باباساتنا أو نمكاريوسنا أو نشنودان دما ذكرهم وأملاخنا نبوزح عمتات نوح زمنات بصدق بسلام حلوهم أوغويتا نموكاننتن مما حدرتن طبب كان فرحات كان طبب كان حبهم أوغويتا نلقان باباساتن إبسكوبوساتن كساوستن دياقوناتن أنا قنستيسن مزمرانن دناقلن منوكوساتن رداءن طوارن زيبلنن زختاماتن صبوتن آنستن
አረጋውትን ህፃናትን አብዛ ቅድስት ቤተ ክርስቲያን ቆይሞም ንዘለው ህዝብኻ ሁሎም ዘክር በእምነት ክርስቶስ አጽናዓዮም ኦጎይታ በሆነ ሃይማኖት ጸኒዖም ንዝሞቱ አቦታትናን አሕዋትናን ነፍሶም አዕርፍ ነፍሶም ምስ አብርሃም ይስሐቅን ያዕቆብን አንብር ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን መጓዝን አድሕነና ብክሕደትን ብርክሰትን ምስ ክሓትን ለወጥቲ ሃይማኖትን ምስ አረማውያንን ካብ ምፅምባር አድሕነና ኦጎይታ ጥበብን ሓይልን ልብን ምስትውዓልን አእምሮን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈፂምና ከም እንርሕቕ ግበረና ኦጎይታ ፍቓድካን ድልየትካን ኩሉ ሰዕ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡን ዘለካ ሎምን ኩሉ ሰዕ ንዘለዓለም ዓለም ቅዱሳት ለቅዱሳን እግዚአብሔር ምስለ ኩልክሙ መሐረነ ክርስቶስ መሐረነ ክርስቶስ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እለውህስተ ንስሐ ሃሎክሙ አትጡ
እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከመተን ዕልየት ለውሃትካ ይቐረበለሎም ከም ብዝሕ ምሕረትካውን በደሎም ደምስሰሎም ካብ ኩሉ ከይከኣሰውሮምን ሓልውዎምን ንዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃኹኖም ናብ ቅድስቲ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገስን ብምሕረትን ምስኡንስ መንፈስ ቅዱስን ምስጋና ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ኣሜን። ወለጸሎ እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነ ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን ኣሜን ኣሜን። መለኮቱ ካብ ተስቢቱ ኸቶ ሓንቲ ሰዓት ወይ ከም ቅጽበተ ዓይኒ ከም ዘይተፈልየ ካብኡ ብእምነት ንዝቕበሉ ንህይወትን ንመድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ። ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ ምሐወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ ንውሓደ ወድኻ ምንታይ ሞይቱ እዩ እሞ በዚ ኩሉ ሓጢኣት ናሕስየለ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምንቲ ደሞ ተቐበለለይ ከመይ ፍቕሪ ወድኻ ምንቲ ኸስመረካ ኩናትን ሽግርን ተቐቢሉ እዩ። ምስ ድሓንክውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊህኒ እዩ እሞ ጎይታ ንሱ ጽኑዕ ኸሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኻ ክፈልእ ንዓይኒ ምስሓት ካብ ዘይጸግብ ዘይቋርጽ ደፋር ሰይጣን ኣድሕነኒ። ጎይታ ንስኻ ንጉሰይን ኣምላኸይን መድሓኒን እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለይ። ጎይታ ኢየሱስ ክርስቶስ ብሓጢኣት ኣብ ዝተዕሰብነተይ ክትሓድር ዝግባአኒ ይኮንኩን። ኣነ ቈጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብምሳልካን ዝፈጠርካዮን ስጋይን ነብሰይን ትእዛዝካ ብምፍራስ ኣርስሐ ገለ ሰናይ ግብሪ የብለይን። እንተኾነ ንዓይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልምነካን ምሕፀነካን ኣለኹ። ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ። መሓረኒ ደኣ ይቐረበለለይ ህይወት ዓለም ብኡ ስርየት ሓጢኣተይን ድሕነት ነብሰይን ሃበኒ። ብኽልተ ወገን ድንግል ዝኾነ ወላዲትካ ብናይ ዮሃንስ መጥምቕ ልማኑን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ምዕራፍ 7 ክፍለ 1 ናይ ሃገር ኤዶም ኤጲስቆጶስ ናይ ሐዋርያት ወደ መዝሙሩን ረድእን ሄኖሬዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ። ኣብ መስቀል መከራ ተቐበለ፣ ሞተ፣ ተቐብረውን ካብ ሙታን ተንሥኡ ረኣይዎ ናብ ሰማያት ዓረገ፣ ብእግዚአብሔር ከዓ ተመስገነ፣ ንዘለዓለም እውን ነገሰ። ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚአብሔር ንሱ እዩ። ምስ ኣብን መንፈስ ቅዱስን ኩሉ ዝፈጠረ ንሰብ ፈጣሪኡ
ኣብ ኩሉ ግብሪ ሁሉ ዝኾነ እዩ ኣብ ሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ንኪ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹር ነቢያት ኣብ መላእኽቲ ድማ ንጉስ ንሱ እዩ ብባህሪ ሰብ ዝኾነ ካብ ኣምላኽ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊ እውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስቲ ድንግል እውን ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ተወልደ በጭረቕቲ እውን ተጠቕለለ ኣብ መብልዕ ማል ደቀሰ ዋሶት ረኣይዎ መላእኽቲ እውን ኣመስገንዎ ሰብ ጥበብ እውን ሰገድሉ ዮሃንስ ገለጾ ኣብ ፈለጊ ዮርዳኖስ ከዓ ኣጥመቆ ኣብ ምድረ በዳ ተፈተነ እግዚአብሔር ምዃኑ እውን ተፈልጠ ሐዋርያት ናብኡ ኣጋብአ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ንዓይንቲ ዕውራን አብረኸ ንምውታት አተንስአ ኣብ ቤት ጸሎት አይሁድ መሃረ እቶም ህዝቢ አይሁድ ግና ኣይኣመንዎን ይሁዳ ኣሕሊፉ ሃቦ ኣሕሉቕ ሊቃነ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ ነቶም ዝሞቱ ትንሳኤኦም ነቶም ዝበስበሱ መድሓኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዕኦም ንሱ እዩ ንቤተ ክርስቲያን መርዓዊያ ነቶም ዝኣመኑ ሓላዊኦም ንክሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር አምላኽ ካብ አምላኽ ዝኾነ አምላኽ ካብ እግዚአብሔር ኣብ ዝተወልደ ወልድ ኢየሱስ ክርስቶስ ንጉስ ዘለዓለም ንሱ እዩ ከምቲ ብዳሕራይ ዘመን ካብ ዝነ ቅድስት ድንግል ማርያም ከም ዝተወልደ ዘዘንተውልና ከምውን ንሱ ካብ እግዚአብሔር ከም ዝመፀ ዳግም የዘንተውልና እዮም ንሱ ንኩሉ ፍጥረት ሰብ በኹር ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸመአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም ቀደሙን ንህዝበ እስራኤል ካብ ግብፂ ወፁ ከለዉ ካብ ከውሒ ማይ ኣስተዮም ካብ ከውሒ ማይ ዘስተዮም ንሱ ኢየሱስ ክርስቶስ እዩ ዳግም ከዓ ባዕሉ ጎይታና ኢየሱስ ክርስቶስ ነቶም ብኡ ዝኣመና ናይ ዘለዓለማዊ ህይወት ፋልፋሊ መንፈሳዊ ማይ ሃበና ንሱ ከም ዝደኸመ ከምኡ ድማ ነቶም ዝደኸሙን ጾር ዝኸበዶምን ከም ዘዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘርአ አብርሃም ከም ዝኾነ ከምኡ ድማ ቅድሚ አብርሃም ዝነበረ እዩ ኣብ ገጹ ጡፍ ከም ዝበልሉ ከምኡ ንሱ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ ከም ዝተታሕዘን ዝተዳህሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ዝፍለጥ እዩ ኣብ ዕፅቡ ማዕጾ ኣተወ ክኽልክልዎ ድማ ኣይተኻእሎምን ከም ዝደቀሰ ከምኡውን ከም ብሓድሽ ተንስአ ንባሕርን ንፋሳትን ገሰጾምን ኣዘዞምን መናፍስቲ እውን ተኣዘዝሉ ከም ዝሞተ ከምኡ ከዓ ተንስአ ንሙታት ከዓ ተንስአ ከም ዝተንስአ ከምኡውን ህያውን መድሓንን እዩ ኣብ ምድሪ ከም ዘላገጹሉን ዝጸረፍዎን ከምኡቶም ኣብ ሰማያት ዘለዉ ከዓ የኽብርዎን የመስግንዎን የዕብይዎን እዮም ብዝሓመም ስጋ ተሰቕለ ብሓይሊ እግዚአብሔር ድማ ህያው ኮነ እዚ ድማ መለኮት እዩ ናብ ታሕቲ መዓሙቕ ምድሪ ወረደ ነፍሳት ሰብ ከዓ ማረኸ ከምኡውን ናብ ሰማያት ዓረገ ንሱ ኣብ ኩሉ ምሉእ ክንሱ ናብ መቃብር ንምእታው ከምኡ ተጸይሩ ተራእየ ብስጋ ደኣ ሞተ እምበር ንሱስ ንዘለዓለም ንጉስ እዩ ጸግኡን
በረከቱን ናይ ጎይታናን መድሓኒናን ኢየሱስ ክርስቶስ ምስ ኩላህና ይኹን። ጸሎት ኩሎም ቅዱሳን አቦታትና ከዓ ምስ ኩላህና ይኹን። ይወርድ መንፈስ ቅዱስ በላይ ለብሶ ወይኖ ሰበይ ብልካን ጸጋ መንፈስ ቅዱስ ፈኑ ማእከለዛት ቅዱስ ቤተ ክርስቲያኑ ወለቶሙ ከመ ቅጽበት አባላተ ክርስቶስ ወጽኑ በኃይለ ጥበቡ ሰላም ለክሙ ጻድቃን ወሰማዕት ላዕረፍክሙ በሃይማኖት ሰላም ለክሙ ጻድቃነ ዛቲ ዕለት ኩልክሙ እድባን ዘባስማተክሙ ቅዱሳነ ሰማ ወምርማይ በርዝለጽም ዝኩርነ በጸሎትክሙ በእንተ ማርያም እሙ ተማይሰነ ለክርስቶስ እግዚኦ ኩነኔከ ባለ ሀገር ወትድከከነ ለወልደ ሀገር አግር ጸጻ ታይተ ገሪያ ተከብሳ ሃይማኖታ ለቅዱስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ሃሌሉያ ማርያም ምሕረተ ወልድኪ ሳይሎ ይክፈለነ ዘሎ ምሕረቱ ውርደልና ኣብ ምድሪ ዘሎ መዓት ቀንጥጠልና ሕዙናትና ዘለና ሙታን መሓረልና ህልዋን ዓቅበልና ነፍሳ ግብርተ እግዚአብሔር ዋይማተ እግዚአብሔር ሩባ ሚካኤል ብርሃነ መስቀል ወልደ ዮሐንስ ገብረ ሐዋርያት ገብረ መስቀል ገብረ ሚካኤል ዮሴፍ ወለተ ኪዳን ወለተ ሃይማኖት ወለተ ህይወት ርግበ ሰሎሞን ወለተ ማርያም አስቴር አብርሑ ጎነት አብሑ ቦታትና አብርሃምን ይስሐቅን ያዕቆብን ያዕርፈልና ንበል አቡነ ዘበሰማያት ነፍራቦና ስንካይ ቀደ ዝተኻትንሳ ተኻትካ ቅንታት ከም ድማ ምድሪኹ ዕለት እንጀራና ሎሚ ሃበና ንዓነ ዝበደሉና በደልና በሳና ህደገልና ካብ ኩሉ ክባዕድነና እምበር ፈተና ይተትወና መንግስትን ሓይልን ክብርን ዘላለም ናትካ እሞ ኦ እግዝእትየ ማርያም ብናይ ቅዱስ ገብርኤል መልአኽ ሰላምታ ሰላም እለካ ብሕሊናኸ ድንግል ኢኺ ብስጋኸ እውን ድንግል አደ እግዚአብሔር ጎይታ ሰራዊት ሰላም ለካል ስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ካሓድገልና ናፈቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ተስካሮ
በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ቅዱስ ለጸዋዕከ ወለቀደስከ ፈቃደ በታምኖ እፄዋ ካብ ወእፄው መንግሥተከ ይትቀደስ ስምከ በላዕሌነ እስማያ ኩት ወስቡህ ወለከ ስብሐት ለዓለም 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 ቅዱስ ቅዱስ ዘይምርመር ዘይዛነምን ይወርቆን ያበኒ አብርሃም ናትካ ፍቓድ ናገበርኩ ድማ ምእንቴና ካብነብር ዘስምረካ ፍርያበኒ ብእምነት ኣቦይ ዘስዋዕካ መንግሥትኻ ወንፅውዕ ስለዚ ኦ ጎይታ ስምካ መና ይቀደስ ንስኻ ሓያልን ምስጉንን ስቡሕን ኢኸሞ ንዘላለም ዓለም ምስጋና ንዓኻ ይኹን ኩት ወስቡህ ወለከ ስብሐት ለዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም እስማያ ለአንተ ኩት ወስቡህ ወለከ ስብሐት ለዓለም ቅዱስ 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 ስሉስ ዘይምርመር እዚ ሥጋ ደምን ብዘይኮነንየ ሕይወት ክኾነኒ ሃበኒ ኣብ ክብርኻ ንክብረ ናትካ ፍቓድ እናገበርኩ ድማ ምእንቴናኻ ክነብር ዝፈረካ ብርሃብኒ
بأمنة أبو إلى صواعك من قصها ونصوى سلازي أوغوتا سكابنا يقدس نسخا يعلم مسكون سبوني خامو نزل عالم عالم مسقنا ناخايخون اسمع يا دانت كنت وسبوه ولك سبعات العالم اسمع يا لعنت كنت وسبوه ولك سبعات العالم اسمع يا لعنت كنت وسبوه ولك سبعات العالم اسمع يا لعنت كنت وسبوه ولك سبعات العالم قدوس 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 سلوس زي مرمل زي دمر زي كونني مهوت كونني هابني أكبر خامن تبرئ لك أقعدنا قبر قدما بنتنا خلبر اسم الكافر بأمنة أبو إلى صواعك من قصتها ونصوى سلازي أوغوتا سمكا بنا يقدس نسخا يعلن مسؤول سبون خامو نزل عالم عالم مسقانا ناخايفون اسمع يا لعنت كنت وسبوه ولك سبعات العالم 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 قدوس قدوس سلوس زي مرمل زي سبع دمن بزي كونني هيوان كونني هابني أب كبر خامن تبرئ ناتكا قالنا قبر كدما بنتنا حقاق نبر يسفرك هابني بأمنة أبو إلى صواعك من سخاون صوت سلفي أوغويتا سمكا بنا يقدس نسخا عيال مسؤول سبون خامو نزل عالم عالم مسقانا ناخايفون اسمع يا لعنت كنت وسبوه ولك سبعات العالم اسمع يا لعنت كنت وسبوه ولك سبعات العالم اسمع يا لعنت كنت وسبوه ولك سبعات العالم اسمع يا لعنت كنت وسبوه ولك
ኩት ወስጉህ ስብሐት ለዓለም ቅዱስ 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 ስሉስ ዘይምርመር እዚህ ሥጋ እንደምን ብዘይኮነኒ ንሕይወት ኮነኒ ሃብኒ ኣብ ክብርኻ ምእንቲ ክርአ ናትካ ፍቓድና ገበርኩ ድማ ምእንቲ ንዓኻ ክነብር ዘስመረካ ፍርሃብኒ ብእምነት ኣብኡ የጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ በና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ዘላለም ዓለም ምስጋና ናኻ ይኹን እስመ ሓያል ለአንተ እኩት ወስቡህ ወለከ ስብሐት ለዓለም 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 ቅዱስ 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 ስሉስ ዘይምርመር እዚህ ሥጋ እንደምን ብዘይኮነኒ ንሕይወት ብኮነኒ ሃብኒ ኣብ ክብርኻ ምእንቲ ክርአ ናትካ ፍቓድና ገበርኩ ድማ ምእንቲ ንዓኻ ክነብር ዝስመረካ ፍረ ሃበኒ ብእምነት ኣብኡ የጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ በና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ሓያል ለአንተ እኩት ወስቡህ ወለከ ስብሐት ለዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃበዩ ሰብሕዎ በቃለቀ ሰብሕዎ በመዝሙር መሰንቆ ሰብሕዎ በከበሮ በትንስት ሰብሕዎ በአውታረ በዜና ሰብሕዎ በጸናጽል በሰናይ ቃሉ ኩሉ ነፍሲ ሰብሕዎ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ናኩቶ ለእግዚአብሔር ቅድሳቶ ነስያነ ከመለወተ ነፍስ ይኩነነ ፈውስ
ዘተመጦ ንስእልወን እትመሃፀን እንዘ ንሴብሖ ለእግዚአብሔር አምላክነ أفاي مسكان እግዚአብሔር ይዛረብ ስጋ ስለበሰ ሁሉ ድማን ቅዱስም የመስገን ለምን ኩሉ ዘዓን ዘላለም አለ እምስጋሁ ቅዱስ ወእምደሙ ክቡር ለክርስቶስ أفاي مسكان እግዚአብሔር ይዛረብ ስጋ ስለበሰ ሁሉ ቅዱስም የመስገን ለምን ኩሉ ዘዓን ዘላለም አለ ዘበሰማያት ይትሃባነ እግዚኦ ውስተ ይደልወ ንሳተፍ ምስጢረ ክብርተ ወቅድስተ ስብሐተ እግዚአብሔር የነገራፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዘበሰማያት ይትሃባነ እግዚኦ ውስተ መንሱት ኦ መንጽህ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሳዕ ንዓኻ ክርእያ ኣዒንታ ይምሮኽ ሃበና ኣእዛና ወናትካ ናይ በይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበትሲ ሄር መፍቀር ሰብ ንዝኾንካ ጎይታ ኩሉ ሳዕ ናትካ ዕብየት ከነስተውዕል ንጹሕ ልቢ ፍጠረልና
أملاخنا نزا نفسنا سمرا ناتكا سقا ناتكا دمن زتقبل نانا نتحتات باروتك زي قلنا نصح لنا هبنا أوغيتا أبن ولدن منفس قدس ناتكا منقستين بروخون مسقونين يمو لمن كل ساعة نزل عالم عالم من اسم منقست زياك اكزيو بروك وسبو أبوال ومنفس قدوس يزياني الفني والعالم عالم آمين زبلنا يا ملاخت እግዚአብሔር آمين يبلوه زبلعنا يسقوا مسقانا دوم مسدمنا أواهيدون حدقت حاتيات نمنفسا وعبية نبرخة نقبر لنا نمقبالو زي بصحية بكعلنا نفس أكبر تغزيابير وما تغزيابير وما ميكائيل برهان مسكال ولد يوحنس قبر هواريات قبر مسكال قبر ميكائيل يوسف ولدت كيدان ولدت هيمانوت ولدت هيوت رقبة سلومون ولدت مريم أستير أبرحو قنت أبحو فبوتاتنا أبراهام إسحاق يعقوب أبتا حزنن قهن إهتان زي بلو بوتا عرفلنا نملا بيتا صبا ملو مصننا يهابلنا بوعات كبرنا بمسقانا خمزيلنا خنصلي أب سماياتنا بربنا سمكا كدس منقستنا صواتك بمتان سماي قوم دما مدري نهلت ديانا دوما هابلنا نحنا نزبولنا ودلهم زحد حدنا بدلنا نغسنا حدقلنا فكل واحد نبر فتنا يتجونا منقست حايل كبر للزلالم لا تايقمون ودينا رسول مريم ملايك كثير من صلاتها سلام لك له بحلنا خير قلقي اسقاهم قلقي انت جاهز وإذا سلامي سلام لك له اسقاهم نسبر استيخي برما سنقوم برغيو ومن نتقام جاهير مساخيو وفسيدي داشبل حاتياتنا نخال قلنا نافت ودغي يسوس كريستوس من دانا معنا لمن لنا آمين
ክርስቶስ በስም ቅዱስንካ በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ በጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላኽ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ በሰማይ ብምድሪ መንፈስካ ብምልኣኽ ባዕልኻ ርድኣና መንፈስካ ብምልኣኽ ባርኽ ጉባኤና ወሃቢ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ መዝሙር ናይ ዳዊት ቅኔ ናይ ያሬድ ዝማሬ መላእክት መዝሙር ናይ ዳዊት ቅኔ ናይ ያሬድ ዝማሬ መላእክት ዝተቀበልካ አምላኽ ናትና ተቀበልካ አምላኽ ዝተቀበልካ አምላኽ ናትና ውን መዝሙርና ተቀበል ዝተቀበልካ አምላኽ ናትና ውን መዝሙርና ተቀበል መዝሙር ናይ ዳዊት ቅኔ ናይ ያሬድ ዝማሬ መላእክት
سمعنا هيوت نخركب قالك سمع هيوت نخركب مستوعالك هبني تببك مستوعالك هبني تببك مستوعالك هبني تببك مستوعالك هبني تببك قالك سمع هيوت نخركب قالك سمع هيوت نخركب مستوعالك هبني تببك مستوعالك هبني تببك مستوعالك هبني تببك مستوعالك هبني تببك قالك سمع هيوت نخركب قالك سمع هيوت نخركب مستوعالك هبني تببك مستوعالك هبني تببك مستوعالك هبني تببك مستوعالك هبني تببك يود سوا لمريم يود سوا
نحنا وانت حاقيسنا تحاقيسنا نحنا وانت حاقيسنا نحنا وانت حاقيسنا تحاقيسنا እግዚአብሔር ዓቢይ ግብሪ ገበረና ገበረና እግዚአብሔር ዓቢይ ግብሪ ገበረና ገበረና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና نحنا وانت حاقيسنا تحاقيسنا እግዚአብሔር ዓቢይ ግብሪ ገበረና ገበረና እግዚአብሔር ዓቢይ ግብሪ ገበረና ገበረና ንሕና ወንተ ሓጒስና ንሕና ወንተ ሓጒስና تحاقيسنا نحنا وانت حاقيسنا نحنا وانت حاقيسنا تحاقيسنا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒሕኩም? አሜን። ልዑለ ባህሪ እግዚአብሔር አምላኽና ክብርን ምስጋናን ንዑ ይኹን። ንኣሕዋትና መዘምራን ዝማሬ መላእኽቲ የስምዓልና ኣሕዋትና ሰለስተ መዛሙር ከቕርቡልና ጸኒሖም ተቐዳመይቲ ትግርኛ እያ። መዝሙር ናይ ዳዊት፣ ቅኔ ናይ ያሬድ፣ ዝማሬ ናይ መላእኽቲ ዝተቐበልካ ኣምላኽ ከምኡ ከዓ ናትና መዝሙር ተቐበል እያ ትብል ነይራ። ኣብ ራእይ ዮሃንስ ምዕራፍ 7 ካብ 11 ክሳብ 12 እቶም መላእኽቲ እውን ኩላቶም ኣብ ዙርያ እቲ ዝፋንን እቶም ሽማግሌታትን እቶም 4 እንስሳን ቆሙ። ኣብ ቅድሚ እቲ ዝፋን ፍግም ኢሎም ከዓ ኣሜን፣ ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ንዘለዓለም ዓለም ንኣምላኽና ይኹን ኣሜን እናበሉ ንኣምላኽ ሰገዱ። ካልአይት መዝሙርና ቃልካ ሰሚዐ ህይወት ንኽረክብ ምስትውዓልካ ሃበኒ ጥበብካ እያ ትብል ነይራ።
ወንጌል ዮሐንስ ምዕራፍ 5 ቁጥሪ 24 እቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለዓለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ እብለኩም ኣለኹ እያ ትብል ቃሉ ሰሚዕና ናይ ዘለዓለም ህይወት ክንረክብ ኣምላኽ ብፀጉ ይደግፈና ሳልሰይት መዝሙርና ግእዝያ ይዌድስዋ መላእክት ለማርያም መላእክቲ ንድንግል ማርያም ይውድስዋ በውስተ ውሳጤ መንጦላይት ወይብልዋ ባህቺ ማርያም ሓዳስዩ ጣይዋ ኣብ ውሽጢ መጋረጃ ኮይኖም ኦ ቅድስት ማርያም ሓዳስ ብተይ ወይ ሓዳስ ጣዕዋ ብግእዝ ብተይ ወይ ምራኽ ንብሎ ብትግርኛ ማለት እዩ ንምንታይ ቆም ኢልዋ ብተይ ወይ ምራኽ ሰብኣይ ደይ ትፈልጥ ስለ ዝኾነ ድንግል ማርያም ድማ ዘለዓለማዊ ድንግልና ስለ ዘለዋ እቲ ሓዳስ ምባሉ ከዓ ብዙሓት ደናግል ኣለዋ ኣብ ዓለም ድንግል ማርያም ግን ብሕልናኣን ብስጋኣን እንከላያ ድንግል ቅድሚ ምውላዳን ድሕሪ ምውላዳን እያ ከዓ ድንግል በውስተ ውሳጤ መንጦላይት ድበሎ ከዓ ኣበየ ናይ መጋረጃ እዩ ኣብ ውሽጢ መጋረጃ እንድያ ኣበየ ናይ መጋረጃ ይተልና ከዓ ድንግል ማርያም ንክርስቶስ ፄራ ከላ ኣብ ማህፀና መላእክቲ ሰማይ ንእግዚአብሔር ኣብ ወልድ መንፈስ ቅዱስ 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 እናበሉ ከመዝግኑ ከለዉ ነቲ ኣብ ማህፀና ዝነበረ ክርስቶስ ከመዝግኑ ከለዉ ድንግል ማርያም ካብ ውሽጢ ምስጋና እግዚአብሔር ትሰምዕ ስለ ዝነበረት እዩ ክብርና ኣምላኽ ይኹን ኣብ መዝሙር ዳዊት ምዕራፍ 49 ቁጥሪ 9 እታ ንግስቲ ብወርቂ ኦፊር ተሰሊማ ኣበ ማንካ ተቀውማላ ኢልዎ ኣሎ ኣብ ሉቃስ ከዓ ምዕራፍ 1:28 እቲ መልኣኽ ናብኣ ኣትዩ ኣትምልእተ ጸጋ እግዚኣብሔር ምሳኺ እሞ ባህ ይበልኪ ካብ ኣንስቲ ብርኽቲ ኢኺ በላ ቅዱስ ገብርኤል ከም ደመጎሳ ማለት እዩ ደጊመ ንሕዋትናን ደቅናን መዘምራን ዝማሬ መላእክቲ የስምዐልና ነዞም ፅኒኢልና ዝሰማዕናን ንሶም ዝዘመርናን ድማ እግዚአብሔር ኣምላኽ ዝማሬ መላእክቲ የስምዐልና ካብዚ ብምቕፃል ዕለታዊ ትምህርቲ በቦናን መምህርናን ክወሃበናይ ናብ ኣቦና ከብለኩም باسم آب وولد ومنفس قدوس هذا أملاك آمين سدرا እግዚአብሔር أملاخ كما يالله آمين لعل البحري እግዚአብሔር أملاخنا به وسل زنحنا نخبر سمو مسغانا يخنو حراي كما ناي بيت كريستياننا سرعات إذا زلنا يا زمن أستمهرو بحال صوم نبيات نبلو نبيات اليوم كريستوس كمزيو إلهم تسفاجيرهم تتسفاز قبرو وزنبرو بسلالوت زريو وزنبرو كريستوس توليدو نحنا رئينا يو بتمنفس التخان نحنا كل جزء قبلبنا كريستوس متان كولد نزل الدتزي كابحدار 15 كساب تحساس إشران شو منتنزلو إذا منفس لدت أبانا كهول مو كريستوس أبانا هولد بيت كريستيان سرعة لنا سلزي إذا لو ما أنت بس إحنا يزلنا رابعي تسنبت بيت كريستياننا مزعجو إلى سيما تلا أبتي قبرها ورياتي خون معرف 4 أب وانجيل ماتيو أو وانجيل يوحنسون معرف 9 بزعبا مزعجو بيت كريستياننا أنبيبات لنا نبابات مالتي እግዚአብሔር ካብዚ ንባባት ንዓና እንታይ ከም ንመሃር ይደልየና ኣሎ ሎማ ዓንቲ ብዕውሩ ዝተወልደ ኣምላኽ ይሕዊዎ እዩ ዘሎ እቲ ዜና ናይ ቤተ ክርስቲያን ዜና ሎማ ዓንቲ እንታይ እዩ ብዕውሩ ዝተወልደ ኣምላኽ ዓይኑ ከፊትሉ እዚኣ ናይ ሎማ ዓንቲ ደላ
حجي عينو مخفات جن نزا نسقو زبلع دستة خنادي أيكونا بزي عينوان زبلع دستة كل نجار زرخبو بزحت له أملاك نتنا عين محواي ويشتي لبنو تخفيتو كريستوس كريمو بكريستوس كأمني تعلمه كريستوس أبلبو كنجس كمتي حواري باولوس أب كورنثوس زنجرنا كلاي كورنثوس معرفة 4 إنام بيبنا لهم معنتي مالت كريستوس إيسوس كم قويتا نرأسنا جنا مأنتي إيسوس كم جزءات غيرنا إمبر رأسنا أيكوننا نسبخ زلنا كريستوس كم قويتا غيرنا أب رأسنا خننقصو إيسوس قويتايو قبل تخوين حدا إيسوس باريا خهل ولو قويتا خون تخوين أنا باريا إيه مالتي سلازي إيسوس قويتا أيوة تبل كل خان نفس خان بارنا توفي خلها مالتي باريا أنا إيسوس كتكون مش كله زمت أكا فتناتات ناتقالسك كل جزء باريا إيسوس كين كاتنبر الله خان تخين كا إيسوس نايب حق قويتا سلازي بيت كريستياننا كم تهوري باولوس نرأسنا جنا مأنتي إيسوس كم جزءات غير نمبر نرأسنا يكوننا نسبخ زلنا رأسنا نتحتلو تحتنا نمهرلو أبز زانتا نايزب عورز تولى أمونغو تبع عورز تولن أمونغو فريساويانن أمونغو تبع عورز تولن أمونغو غوربا بتون أمونغو تبع عورز تولن أمونغو إيسوسن زولو زرب كله نحنا نمهرلو بيت كريستياننا قريبات لنا الله أب قبر حواريات أب تزنببنا يا معرف 4 أو على كجلسو أززوهم كابو على كجلسو أززوهم أمه قالوا كنبلا زي كألنا أب يرساليم أب زنبرو خلاتهم اتجاهدت فلت تأمرات بقاتهم تجير أيامه نزوم سبات زياتهم انتاي كنجبر إنا إلهم تمخروا نتجبر كرسوسي كم يجيرنا خنشوفونا نخيل كم زب زمننا تجبري كريستوس بعورز تولد يحوي اتهم ناي كريستوس بارود كا لمج ام كوين ودي قزنبره يحويهم نزح حبيهم كريستوس متان قويتا خيكون ولا نتبع عورز حويس نو اذا حاجاتني الكا مسكر نتوم بحق إذا حويوا هواريات كأ إزي كي جلس قالوا قبل أنت تدخلوا مبولو أي محفرة من لكن قالوا يلو ما بقدم السبات سلزوغنا والحانتي أي سلط أمني ساب حجي تحقي حق خينو نزل ألم أبتحق مزحف كريستوس تزحيف الله التخلوا قالوا زتبهلن بحسوا زتا ألم زبلهم كله أبز مزحف تزحيف الله خلتي سلازي حجي نحنا نكريستوس ببرهان تملالسو بكريستوس برهان كلكم ببرهان تملالسو كريستوس أبلبهم أنجسوا كريستوس كل ديمو أدالو ولبهم بز زمن زي زمن أستمرو نكريستوس لبنا من دلاو مالتي ناي كريستوس باروت كون باروت حاتئات كي نخون أبز زمننا بزحين هرئنا قالوا زبهللو نتي وانجيل كنا بوبوئنا مو كاون ناخدنا كنرئي حانت جيزيتي وانجيل كنا بوبوئنا شعو نتي عورز نبرا نافريساويان وسلوه إتا إيسوس أبر جيرو أعنتو زخافة الله معلتي سنبات نبرات سلازي فريساويان كميلو خمز رأيه كم بحدش حتتو حتيتو متعنيهم كلايقا حتو اللو نسو
خات صبري أبعنتي غير اللي تحاسبكم مو رئيخو بلو صبر مقبار حاتياتي مخنياتو أبسان بيت چيكا أي بعتني هجي كرسو سلمتاي صبر غيرو بخلو بتفت أفتر حاجة قبر سلمتاي حمد غيرو مخنياتو نتوم حق دس أباس أبو نمرأي زخون نمحساب زخون عين اللبونا خمس زي بلوم متانكر إنا دلي بسان بتك خال معلتون كحوية مخالة نيرو اتزحوا يجنا يحسون نو أبو خلت راح يبتفت أفنبر صبري أجبر أنتي لهم كو أبسان بت هيسرحن مالتي كريستوس عين حجي صبري غيرو عينتي أحوي الليل حق تزاربو شعوتهم فريساويان قال يوم إذا سبعي سنبت كاب زي خبر دعا صبرس لزقبلا كاب أملاخ يكونن بولو قالوا الدما حات سبدأ كما يجيرو 5 تأمرات قبري كالو بولو أمون قوم كا فللي كونه فللي كما تقول كل جزء حقا حسوتن الله مالك فللي كما تقول حقا حسوتن الله زغا التحقي زارب زلو صديقو مالت يكون التحق جن كل جزء قنعتيا أملاخ نعاخذ نجسيو حقا حسوتن ننعد حدن الرغبة تحسوت كل جزء نافخست تخيل تحقها كل جزء على التخيل مستحق أسأقعن تحيزنا نحن كل جزء مسحق العلم حق كريستوسي برهان كريستوسي فلتأت كريستوسي أبزي انت لقيبنا نفسنا هيوتنا كانت حنينة مالتي شعو مليسوم نتعور نسخا أعينتخا كفي تلك يمو بزعبو انتي تبل بلو نسو دما نبي إيو بلا كساب حجو الحان تحسط هاي تزاربا نساتهم قنتهم زليو زلو كحسوه كمزي بوليتيكان كالإنز نادفافؤو كحسو نتي نأملاخ كجلجل زدلخ أبا حيل حسو نابون زدفافؤو خم إم زدفافؤو زلو كحسو متى نسكن نسو نبي بلو اتهم أيهود جنا نابولدهم كيدينا يلهم نابولدو كيدهم كيرأيو بعورو خمس تولده أي آمنون سلازي اتي بعورو توليدو تبلو ودهم ازديو حجي لأ كم إلو رئلو كلت حتى حتي توما بعورو تبلو ودهم نسودي كم يجيرو خير رئلو نزين كل تحت زين كم يجرم تمولد ملي سمان نعحتت وهم بلو ما أخلهم جنستين نكرسوس كمسكرو دليل مالو سلت حق خمسكرو دليل مالو مغنياتو أب تحقهم عقم أدم ذا أخلا نعيها تحتهم بر نولدي تخيلني عقم أدم أخلي تتبلهم أي متى أسرة ولا حتى مغنني إذا قدم كرسوس زنبر حقي أبعدنا ودخا حديمو ودخا خبلي لنا تبهلو خندي سبات يأسروهم كندي سبات يشجروهم إذا قدم كمان بحق زنبر إيو نزخ أخبيرهم مخدو خابز يخحل كل نم ما قدام أخيلي نابو خيدو إذا أكوا غلط مالسي أنيرا كندز أكل حق كمان common sense يتفعل له أبانا أوشت أنا أما أخلنا إذن لا تجبرخ أتصورنا ينخيد لنا نساتهم تايلو مليسهم إذي ودنا خمس هنا بعورو خمس تولده نفلت ودنا أيو بعورو مولادون نفلت إذي إنكلتنا نجرات نفلتن حجقنا خميلو يرئي خمزولو عين فلتن أعينتو من كم زغفتو اللغة عين فلتن نوع خيركم حتتوه مناتو زي انكلت حتتات كملسو شجر كم سالومي كابيت مقدس سوغوغيم مشكنوت ولدي كابيت مقدس نخي سوغوغو كأن فريحم
ምክንያቱ እቶም ፈሪሳውያን ሕጊ ገይሮም ንኢየሱስ እዚ መሲሕ ዝበለ ካብ መቅደስ ክስጎግ ይተባሂሉ ካብ መቅደስ ከይስጎጉ ከይፍለዩ نحن بويتنا مقابر كين نفرح نموتات موتات كقبرو نزمو تريسا دي موتي زقبرو كريستوس كن بزعبه هياوان يدزارب زلو بزعبه اب سلام زلو زيكون اب برهان زلو يزارب زلو بزعبه حقي بزعبه فلطت زلعالم فلطت زلعالم مريتاو فلطت زباسن زتطفئن زيكون زلعالماو فلطت ስለዚህ ንፈልጠን ዚኤን ዘይንፈልጠን ካ ዚኤን ካብኡ ሰረፈ ግን ንዕኡ ኸይድኩም ሕተትዎ ብዛዕባ ርእሱ ባዕሉ ይዛረብ ኢሎም መለሱ እቶም ወለዱ ንኣይሁድ ስለ ዝፈርሑ እዮም ዝበሉ ምክንያቱ ኣይሁድ ንሱ መሲሕ ኢሉ ዝመስከረ ካብ ቤት ጸሎቶም ክሰግዎ ተሰማሚዖም ተፈራሪሞም ነበሩ ስለዚ እዮም እውን እቶም ወለዱ ንሱ በፂሐ እዩ حتتو إلهم زملسو شعونة تعور زنبرة سب أي كلا جيزة سويعم كلا جيزة سويعم أملاخ بقى خبر دلينا لنا نا أملاخ حق أتني إمو بقوله أملاخ بقى خبريله يسوس حد خان نفلتينا نسخ أحد إيتيل كاي أملاخ خبري حجي نعم نخبر أملاخ مسكر بلوله نمنفس قدس يتصرف أي حد قولني سلازم نابكن دزز أكل حاجات نخطوه نابكن دزز أكل حاجات نخطوه يسوعوا له أبوتاتنا بعل أبونا أنطونيوس كابكن دزز أكل حاجات كيود كيم هديمهم صلاتهم بركتهم مسانهم كابز خمس أمثلة حسوت هديمهم تواصل إلهم ممكن تتحلف بنا ذي نقول أب تواصل أخوتهم لو ما عندك كريستوس نتايز بلو نزل أنا برهان عالم كوينة نام مريت مزيل له نايب حق برهان أنا أبزل له وتمال لسو أنا خساب مسخم زلهم والحنت نقر كي تفرحوا قصر زي بلهم ملأختي مسخم كبيبهم الله فرحت بهالكابهم كي أتو بأي أمنوا أويش تقصر يكونكم والحنت زفرحل كله حصري قالوا كا أي كتنكفكم سقاوي فتناقلنا قدنا له أنا أتهاري بولس أبتمي جمرتان انتهي للناس سمعنا هنا بارك أملاخ بمحرته نزع أقول بلود زيس اللي ذهبنا تسفى يقرزنا وقاد أنا تحكي أبحلنا نفسه كفسب بجهده إن تزاربنا أبكد ما أملاخ نرسنا نعقبها لنا إنبر بتنقل أيتملا لسنان نقال أملاخ أيجي جنان نتي بحبو زجبر نورام نجرون كابانا أرحقنا يوينا بزي كابانا سلزر حق اتي مكراون يسق أي مثلنا بسجازي حمام يلن جن ات منفسه حيلي هو مير كم حمام غيرو ما يقصروني ولا انت جرفوهم ولا انت واردوهم بكرسوس كندز أكل كبر رخيبنا يلهم الناس حقوسو نأملهم نامسجنو يملالسون يروم حواريات سلازي أملاخ ود أملاخ أبو زلو هيوت هاللو كم تحواري يوحنس أبقى دامي ملأختي يوحنس معرف حموشة زرقنا ود أملاخ زلو هيوت هاللو مس كريستوس هاللهم تخينكم هيوت هاللكم مس كريستوس تمالالسو أبرهانو نبرو بحق نبرو يا بيت كريستيان تبلنا زلا اتزانتا خنودو
حراي شعو نتعور زنبرة سبأي كلا أي جيزة أوعو إنا بس إحنا زلنا كحسوس كلا أي جيزة أوعو إذا سبأي زي حتى مخانون إحنا نفلتينا نأملخ كبر حبلو شعو نسو مليسو أنس حتى مخانو أي فلتيني عور كم زنبركو حجي يرئي خمزلخو إذا حنت نجر إذا إيز فلت بلو شعو نساتهم انتاي كجبرلك كم يجيروس عينتها خفتلك بلو نسأل سيجزي شو أخا قد ما حجينا جيروكم هاي سمعكم منه نمنتاي كم بحدش كتسمعوا تدليل لهم نسخاتكم دودك أمازان بتخدكم تدليلهم يلو ملس الله صرفوا حجي وردت بخرسوس كساتف جميرو سوتافي ناي كريستوس ناي مسكال اب مسكال زرخبو مكرا نيشتي كساتف جميرو صرفوا ود مزمور إخا نحنا قنا دك مزامرتي موسى إنا دك مزامرت موسى خا يكونن مسيلو ميزلو كم تخرسوس زبولو تريو زلكم مسلكم الله عورات مخانكم تتفلطس حقاتو ناي مخنكم النيرو نساتهم كن نفسهم دك مزامرت موسى قصيرما موسى بدحري نبي كمصيو نعو زي تسمع زبلت نفسي كاب حزبات منقصيلو سوم كن ستيل دك مزامرت موسى ينابلو موسى كن كوموز امسل دك مزامرت يبلو نأملخ زفره فقاد وين زجبر انتولو نعو يسمع عنبر نأملخ نحات عن كم زي سمع نفلت إنا حجوخ صبكم جميلو كزارب جميلو تبع ورسول نبعور تولد سب حدوكا أعينتو خمز خفتلو كابت انت خطو أي تسمعن إزي كاب أملاخ انت زي كونسي قال خجبركوا أي متخالون نيرو إيلو ملس اللوم نساتهم كا نسخة كل انت نخاب حد أتولد كأخا صرفي ناي قدسان يكون كابانا نزخونا يخون ሃይማኖት ንዝኾነ ይኹን ዝኾነ ይኹን ብጽርፊ ገይሩ ዝምልሰሉ እንተሎ ናይ ክርስቶስ ኣይኮነ ክርስቶስ መከራ ክንጸግብ ኢሉ ኢኽና እምበር ክንጻረፍ ኣይለኣኽና እዚኣቶም እንታይ ይብልዎ ኣሎ ኩለንተናኻ ብሓጢኣት ተወለድከ ኢኻ ኢሎም ስዒሮም ማለት እዩ ሕጂ እንድሕር ከባድ ጸርፊ ሓደ ሰብ ኣውዲቕልካ ኸይዱ ስዒርካ ኢሉ እዩ ድሓስቦ ምክንያቱ እታ ክብደት ናይታ ጸርፍቲኣ ውሽጥኻ ካብ ተሳቕያ ስለ ዝፈልጠ ብኣ ገይሩ ስዕረካ ንስኻትኩም ግን ብሕማቕ ዘረባን ብሓጢኣትን ኣይትሰዓሩ ነቲ ሓጢኣትን ሕማቕ ዘረባን ብጽቡቕ ዘረባ ገይርኩም ሰዓርዎ ኢልና ጎይታ ስለዚ እዚ ብዕውሩ ዝተወልደ ንኢየሱስ ፈሊጥዎ ዓይኑ ተኸፊትሉ ኢየሱስ ናብ ወፃኢ ምስ ወፀ ነታ ብወዳእታ ብወዲ ኣምላኽ ዶ ተኣመን ኢኻ በሎ ኣብ ወፃኢ ምስ ረኸቦ ነቲ ብዕውር ተወልደ ንሱ ከዓ ጎይታይ ብኡ ክኣምንሲ መን እዩ ኢሉ መለሰሉ ካልኣይ ናይ ውሽጢ ዓይኑ ክኸፍተሉ ደልዩ ብውሽጢ ክኣምንሲ ንሱ መን እዩ ኢሉ መለሰ ኢየሱስ ድማ ርኢኻዮ እዚ ምሳኻ ዛረብ ዘሎ ንሱ እዩ በሎ ንሱ ከዓ ጎይታይ ኣኣምን በለ ሰገደሉን ናብ ኣምላኽ ወርሺፕ ገይሩ ናብ ክርስቶስ ሰጊዱ ንኣምላኽ ከምልኾ ጀሚሩ ነቲ ሓቂ ፈሊጥዎ ስለዚ ምስ ኩሉ ዝመፀኩም ሓሶት ተቓሊስኩም ብክርስቶስ ሰዓርዎ ኣብ ሓሶት ኣይትልገቡ ንሓላፊ ጥቕሚ ሓቅኹም ኣይትሽጥዋ ይዝብለና ዘሎ ናይ ሎም መዓንቲ ትምህርቲ ንሓላፊ ጥቕሚ ነቲ ሓቅን ነታ ሰማያዊ ፍልጠትን ኣይትሽጥዋ ኣብ ጸልማት ኣይትንበሩ ኣብ ብርሃን ውፁ
ምስ ክርስቶስ ተመላለሱ መልእኽቲ ቤተ ክርስቲያንና ካብዘን ዝረኣናየ ንባባት ናይ ሎም መዓልቲ መልእኽታ እዚዩ ክርስቶስ ጎይታ እንተኾይኑ ባሮት ኩንዎ ክርስቶስ ጎይታ እንተኾይኑ ባሮት ኩንዎ ባርያ ክርስቶስ ምዃን ከንታይ ኣብ ሓቂ ጠጠው ምባል ኣብ ሓቂ ጠጠው ምባል ስለዚ ባሮት ክርስቶስ እንከውን እግዚአብሔር ደግፈና ተማሃርና የብልብን ሕድረልና ወስብሐት ለእግዚአብሔር كما هاديركم ميكانيكم يا بيران لخنا تمسكنا يكون إتوم أبرحوا أبقربا أبتفعل لي قرنا أتعلمكم قبليتي وقعتا سعدا سعديا شعنا بنراكم بزهان حبيبكم أنا زرفتكم أبوتات أديتات أحوات أحد أبززل لهم اتفصمن ملؤن زخنه سلام እግዚአብሔር ንዓኻትኩም ይኹን ደቀናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስማዓልና ትተዘምረ መዝሙር እግዚአብሔር ዝሕጎሰሉ እግዚአብሔር ዝኸብረሉ መዝሙር እግበረልና ደቀናን ኣሕዋትናን ኣሓትናን ድማ ኩሉ ግዜ ንኣምላኽ ብመስሙር እናኣገልገልኩም ክትነብሩ እግዚአብሔር መመልሹ ጸግኡ ይብዛሕልኩም ረበና በቅዱስ ዮሐንስ ቃለ ሕይወት ይስማዓልና እቲ ክንሰምዖ ጸናሕና ምስማዕ ጥራሕ ዘይኮነ ሰሚዕና ድማ ነብረሉ መንፈስ ክንዓብየሉ ናብ ሰማይ ክንጥምተሉ ተኣዘዝናዮ ክንፍጽመሉ ክንጥንማሩ ጸናሕና ድማ ንኣምላኽ ናይ ሓቂ ምስክር ክንኮነሉ እግዚአብሔር ንኩልና ይሓግዘና ተተማሃርናዮ ቃል ፈራዲና ዘይኮነስ ኣጽዳቂና ክኸውን ንግብሪ ስራሕ ንዋፈረሉ እግዚአብሔር ንኩልና ይሓግዘና ስለኩሉ እግዚአብሔር ምስጋና ይብፅሓዮ ቀደም ኢልና ወዲእና ኣለና ንኸምንፈልጦ ናብዛ ቀብሪ ድማ ከነረክብ ኢልና ኢና ናብዚ መንእሰይ ወድና ብሓደጋ መይቲ ዘሎ ካብዚ ከምዚ የድሕነና እሞ እቶም ጊዜ ዘሎና ንወድና እግዚአብሔር ናይ ነፍሲ ዕረፍቲ ክህቦ ንሕዝናን ድማ እግዚአብሔር ናይ ጽንዓት መንፈስ ክዕድሎም እቶም ጊዜ ዘለና ኣብ መቃብር ቀረባ እያ ዋላ ኩልና መኪና ተዘየልዓልና ናብዚ ንመፅእ ተኮይና እውን ገለገለ ተታሓይና ክንከይድ ንኽእል ኢና እሞ ሓውና ብርሃነ ምስ ወደ ብፀሎት ክንሓፂ ኢና ማለት እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ልዑል እግዚአብሔር ስድራ ቤት ከመይ ቀኒኹም ከመይ ረፊድኩም ከመይ ልደኹም ተኣኪብና ከነመስግኖ ዝፈቐደ ኣምላኽ ክብሪ ምስጋና ይምፅሓዩ ትእማር ካብ ኣትላንታ እንኳዕ ደሓን መጻእኪ ከምኡ እውን ንመጀመርታ ግዜ ኣብዚ ቤተ ክርስቲያን ዝመጻኹም ኣጋይሽ ኣብ መንጎና እንተደኣሊኹም ኩልኻትኩም እንኳዕ ደሓን መጻእኩም ንቅዱስ ገብርኤል ኒውዮርክ ከይድኩም ብሰላም ስለዝተመለስኩም ንኣምላኽ ምስጋና ይብፅሓዮ ለመዓልቲ ነፀላ ይተኸደንኩን ሓደ 3-4 ነፀላ ነይረናኒ ኣበይ ከም ዘለዎ ክረኽበን ኣይከኣልኩን ኣኼባ ነይሩናሲ እቲ ኣኼባ ላዕሊ ታሕቲ ክብል ተረሲዑ እሞ ሕጂ እንትኽርያ ዘለኽን ኣዴታት ይቕሬታ ካብ ኩሉ ኣበባ ኣብ ኒው ሜክሲኮ ኣልባከርኬ ላሳ ተሓረቕ ብዙሕ ኦኬ ካብ ናይ ሰንበት ትምህርቲ ዝመፀና ሓበሬታ እዩ እዚ ድማ እንታይ እዩ እዚ ናይ ክሪስማስ ሲዝን እዞም ዓዲ ከም ዝብልዎ ናይ ፉድ ድራይቭ ይገብራ ኣለዋ ማለት እዩ ሕጂ እንታይ እንደልየን ዘለና ንቑፅ ዝኾነ ምግቢ ስፓጌቲ ሩዝ ሲሪያል ከምኡ እውን ኤክስፓየርድ ዘይኮነ
ካንድ ፉድ እንተዳምጽኹም ሲ ክንቀበል ይናይለን ጥቃት ናይ ሰንበት ትምህርቲ ጽሕፈት ቤት ዘሎ ጥኡ ዓብ ቦክስ ቀሪበን ኣለዋ እሞ በቲ ኣብ ልደት ግዜ ንዝወሃብ ማለት እዩ ስለዚ በጃኻትኩም ኩልኻትኩም ትትኽእልዎ ኣምጾልና ኢለን ኣለዋ ለብዘበን ክዳውንቲ ኣይንቕበልን ኢና ኢለን ኣለዋ ምግቢ ጥራሕ ንቅበላ እሞ تزدليو خم تزارب كلن تسفى قبر اوكي كابزوم لمي زفتحو حدا سدراناي حنباشا سلست مئتي هيبو مالو خمو دما موبايلهم سلست مئتي هيبو مالو كلتا عديتات الشريلن حدا مئتي قرشي هيبو نالوا حنت نايفت حد ما حنت الدنا نايفت حاتلين 5 هيبنا الله كمون حنت حفتنا الشريلا ميتي نايفت حنت كاليت حفتنا دم كمون نايفت حاتلا هذا ميتي كلتا حواتنا ناي أبال النتيلهم 450 هيو مالو كاب كله دم حنت الد قالن مصدقا كاب عدي بسلام سلز مسعد بسلام كلن سلز تأكبا موائلن كاب نيويورك زم أبوتاتكم تصحور له كلتا مئة موبا ليخنا له والمو تقبلنا لنا نمسكن حدا عديتات جنزبتها مامو شمكن أبزخ تقاسي قبا عندي ግን أنا مبدأحته جزين دار الساعة شمكن أي بلوس لزلخو بتعمل قريتها يحتكن مالتيو الزنا تفاتيو جن ما مجرش تخون كله بق زي ترسع سلازبلوني بق جن ينقروني جن أنا دم أخلو خرس عمو سلازي عديتات جنزب يمكن شمكن زي تتعسى ناتي تفات لزخونه يقريتها قبر علي مو برخم عالتي بسلام يوعلنا بسلام دمانا نكزانا يولسنا አድንኑ አርሴክሙ ሀበ እግዚአብሔር አምላክነ በደገብሩ ካህን ከመ ይባርክ አሜን ويسهلن وقويتا هزب خادحن رسخاون بارخ وقويتا هزب خادحن رسخاون بارخ وقويتا هزب خادحن رسخاون بارخ كسام نزل عالم قاسي من العلا باللمن بخبر دم حارو التخاب ويتانا نبلغنا مدحنا يسكر سوزد الخيام بجاز خون كان بتخرسيان كحلوة لنقصات المكانة النخانات ممنا نقدس زون نصبن معقبتهم سواء خيبة خريستيان كحلوة بذا قدس بيت خريستيان زياد مزاحهم مزتاكبكم زقومكم مزتصلخم دسقوا زبلعهم كبر مخاصتهم بفلتاتين بزفلتاتين حاتيات تكبركم من دسقوا سقا ملكوت من تدموا دم حق سرعات يسكرسوس ود እግዚአብሔር ጸሎት ود ማርያም ድንግል በድንግልና ህልና ተብርግልና ስብሐትም ትብዝ ሐለፈ ይምሃርኩም ብዝመጽሐ ያለሁም كما زر حاتيات فتحهم እግዚኦ መሐረና ክርስቶስ በላ ሰርተው ክልተ እግዚኦ መሐረና ክርስቶስ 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 بزحلف يمحركم بزمصخا يحلكم بأفن منفس قدوس كما زر حاتيات فتحهم انت زتنا مريم مሐረና ክርስቶስ በላ ሰርተው ክልተ بنت زتنا مريم مሐረና ክርስቶስ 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 بنت زتنا مريم مሐረና ክርስቶس بنت زتنا مريم مሐረና ክርስቶስ بنت زتنا مريم مሐረና ክርስቶስ እግዚአብሔር
تقبلنا يوسفون دمون حرقة حتيات هنا كل حيل طلائب من فسق سلطان هبنا محرز ملأت برغة الجزير كان عقلنا نسبلنا كاب كل في مقبارات حقنا كاب كل مقبار سناي كاسم برنا قدسكم كبر دمون ذهبنا برخيو سكان ساينا وبيتا ركابنا بهاي المسكن ليسوس كريستوس ምእታውና ብሰላም ከም ዝገበሮ ምውፃእና ብሰላም ይግበሮ እግዚአብሔር አምላኽና أسرات افتحلنا بؤسات عرقلنا مروخات ملسلنا حزنات نازلنا أبس أبابا أبشنكة نزلوا زياهر أملاخ تسفان مدحن هبو هوتهم كمرحيب كعلنا كل جزية كل زكالو زي سانو أملاخنا ولد بمسان زقوا هاي سدرابيت سم أملاخ زقدسون مرأم لبزو حقسو ولدي هبلنا توليدهم زلوا هساو انتي بس أقام فاس قدوس يعبيو عين تلبون أبريه كاب كل خفو يسور لنا نمن إسياتنا እግዚአብሔር أملاخ نعوز رئة عين تلبون أبريه بخل سناي نجرم كنرئن كنحجوسن يبقى عنا اتوم زعبنا ندقنا قناعات أبنات كوينا خنركب قدمنا ناب أملاخ كنملس بهوت نسحان سوق اندو ممكن صنع يبقى عنا እግዚአብሔር أملاخ نزل لنا ጸጋታት አጽንዑ በረከቱ يبزحلنا نفس عقبة ميكائيل برهان مسقل ولد يوحنس جبر هوت جبر حواريات جبر مسقل جبر ميكائيل يوسف ولدت كيدان ولدت هيمانوت ولدت هوت رقبة سولومون ولدت مريم أستير أبرحو جنة أبحو فبوتاتنا أبراهامن إسحاقن يعقوبن أبتحزنن وهن إهتان زي بلوبوتا يعرفلنا نملأ بيتسب ملؤ مصننا يهبلنا كابداق ما يموت كابداق ما يحزن صورنا بوعات يكبرنا بمسقانا خمز إلنا هنصلي أب سمايات برابونا سنكاي كدس سخاتنك فاتكا خمتا بسمايكم لما مدريخون نعلة انقرانا لما بنا نحنا نزبدلنا بدلنا خمس حدقنا بدلنا نبسانا حدقنا كوكفات حنا نبرا فتنايتكم من قستين حايلين كبرين زلالمنا تكاين معنا وهدينا بسنقر مريم من قدس قبرين ملا سلام سلام لك لك بحلنا خير دنقليخي بسقاخون دنقليخي عدد زيابه بيتا سلام لك لكو نسخا نسبرخ ليخي فرماتنكم برخيو ومن تتقى جابير مساخيو وفسيتي داسي بدي حدياتنا نحاد قلنا نفتو الدغي يسكر صوف من تعنا محرز لمن لنا امين سمعت عليه